ከመይ ቀኒኹም? እግዚኣብሔር ስሙ ዝተባረኸ ይኹን። ኩሉ ግዜ ዝዛረባ ቃል ኣላ። ነዚ መዓልቲ እዚ ክንሪኦ ዕድል ዝሃበና እግዚኣብሔር እዩ። በዚ መዓልቲ እዚ ብካልእ ቦታ ክትህሉ ትኽእል ኢኻ። ከምዚ ብሓይልኻ ብጥዕናኻ ኣይኮንካን ትመጽእ። እግዚኣብሔር ተጽሊልልካ፣ እግዚኣብሔር ተረዲእካ ግን ንመዓልቲ ትሪኦ ኢኻ። ስለዚ ነዚ መዓልቲ ክንሪኦ ዝገበረና እግዚኣብሔር ስሙ ይባረኽ። ኣምላኽ ይመስገን። ቃል ኣምላኽ ከነውጽእ ኢና። ኦኬ፣ ኣብ ግብረ ሃዋርያት ምዕራፍ 2 ጥቕሲ 42 ከነንብብ ኢና ሓደ ጥቕሲ። ንእሽተይ ክጽበየኩም እየ፣ ካብ ሞባይል ናብ መጽሓፍ ቅዱስ ተቐይሩ ኣሎ መስለኒ ጉዳይ። ኦኬ፣ ብሽም የሱስ ከንብቦ እየ። ብትምህርቲ ሃዋርያትን ብሕብረት ምቑራስ እንጌራን ብጸሎትን ጸኒዖም ነበሩ ይብለና። ኣምላኽ ይመስገን። ክንጽሊ ኢና ስለ ቃል እግዚኣብሔር ክረድኣና። ኣንቶ ኤልስ ተዘምረና ነይራ፣ መንፈስ ኣምላኽ ክቆጻጸረና፣ መንፈስ ኣምላኽ ክገዝኣና ትብል ነይራ። እዚ ቦታ እዚ ናቱ እዩ። እዚ መድረኽ እዚ ናቱ እዩ። ንሱ ተገዚእና ጥራይ ኢና ፍረ ንፈሪ። ክንጽሊ ኢና፣ እግዚኣብሔር መንፈስካ ይፍሰሰና ክንብሎ ኢና። መጽሓፍ ቅዱስ ክጅምር ከሎሲ ኣምላኽ ብመጀመርያ ሰማይን ምድርን ፈጠረ ይብል። ምድሪ ባዶ ጥራያ ነበረት፣ መንፈስ ኣምላኽ ከኣ ኣብ ልዕሊ ማያት ይዝንቢ ነበረ ኢሉ። ናይ እግዚኣብሔር መንፈስ ከኣ ኣብ ልዕሊ ማያት ይዝንቢ ነበረ ኢሉ። ኣብዚ ጉባኤ እዚ ይግዝኣና ንበሎ ናይ እግዚኣብሔር መንፈስ። ብዘይ ብኡ ሓንቲ ክንገብር ኣይንክእልን ኢና። ልብና ይኽፈቶ። ካብ ሰማይ ቃል ለኣኸልና ንበሎ ንእግዚኣብሔር። ብሩኽ መንፈስ ቅዱስ ንደልየካ ኣለና። ንዮሴፍ ሕልምታት ከስተውዕል ዝገበሮ፣ ናይ ምትርጓም ዓቕሚ ዝሃቦ ናይ እግዚኣብሔር መንፈስ እዩ። ኣብ ዘጸኣት ከይድና ክንሪኦ ከለና 31 በሳልኤል ዝበሃል ነይሩ። እግዚኣብሔር መንፈስ ጥበብ መሊእዎ ብለና። እግዚኣብሔር ካብ ጸልማት ናብ ብርሃን ብመንፈሱ እዩ ሪጀነሬት ገይርና፣ ብመንፈሱ እዩ ለዊጥና። ክንነብር ከኣ ብሓይሉ ኢና፣ ብክእለቱ ኢና። ኣይ ብክእለትኩምን ኣይ ብሓይልኹምን ኢልና ኣሎ። ብመንፈሰይ ኢሉ ናይ እግዚኣብሔር መንፈስ። ብሩኽ መንፈስ ቅዱስ ንደልየካ ኣለና። ነቦታትና ዝወዳእካዮም፣ ነቦታትና ሓሳብካ ዝገለጽካሎም፣ ኣብዚ ምድሪ ሓሳብካ ተረዲኦም፣ ኣኽቢሮምኻ፣ ጨኪኖም፣ እግዚኣብሔር ኣቦ ሓሊፎም እዮም እሞ መንፈስ ቅዱስ ክትረድኣና ንጽሊ ኣለና። የሱስ ክርስቶስ ካብ ገሊላስ መንፈስ ተመሊኡ ይመጽእ ይብለና። ንሕና ከማን ውዱቓት ኮለና ብጸጋ ዝተንሳእና፣ እግዚኣብሔር ብክርስቶስ ገይሩ ዘናገፈና፣ ንሱ ኸ ሓጢኣት ዘይብሉ፣ እሱ መንፈስ ኣምላኽ ተልይዎ ንዓና ኸ ደኣ ክንደይ ዘየለየና። ብሩኽ መንፈስ ቅዱስ ንደልየካ ኣለና። ሰማያት ይከፈተልና በዚ ሰዓት እዚ። ከምቲ እግዚኣብሔር መቕደስ ምስ ሰርሐ ሰሎሞን ሰማያት ተኸፊቱ፣ እግዚኣብሔር ኣቦ ካብ ክብርኻ ዝተላዕለ፣ ካብ ሓይልኻ ዝተላዕለ እግዚኣብሔር ክሳዕ ምዕጣን ዝሰኣኑ እግዚኣብሔር ኣቦ መንፈስ ቅዱስ ክትቆጻጸረና ንጽሊ ኣለና። ንዖታንኤል ሓይሊ ዝሃብካ፣ ንኤልዩድ ሓይሊ ዝሃብካ፣ ንዲቦራ ንባላቅ እግዚኣብሔር ኣቦ ኣብ ጸላእቶም ተባዓት ኮይኖም ክመላለሱ ዝገበርካዮም ናይ እግዚኣብሔር መንፈስ ንደልየካ ኣለና። ጊደዎን ፈራህ እዩ ነይሩ ኣሕዋተይ። ናይ እግዚኣብሔር መንፈስ ግን ካብ ታሕቲ ውፅኡ ህዝቢ ዝረግፅ ገይርዎ። ብሩኽ መንፈስ ቅዱስ ንደልየካ ኣለና። ግዝኣዮ ነዚ ጉባኤ። እግዚኣብሔር ስለ ትረድኣና፣ ስለ ትድግፈና፣ እግዚኣብሔር ኣቦ ብኩሉ ነገር እውን ትረድኣና ስለ ዘለኻ ነመስግነካ ኣለና። ግዜና ንስኻ ግዝኣዮ። ኣምልኾ ስግደት ንዓኻ ንበይንኻ ይኹን። ብክርስቶስ ኢየሱስ ስም ኣሜን። ኣምላኽ ይመስገን። ኣብ ግብረ ሃዋርያት ምዕራፍ 2፣ ብትምህርቲ ሃዋርያትን ብሕብረት ምቑራስ እንጌራን ብጸሎትን እንታይ ገይሮም ነይሮም? ጸኒዖም ነይሮም። ናይ ሎማዓንቲ ኣርእስተይ እንታይ እዩ? ኣጽኒዕና ክንነብረሉ ዘለና ህይወት። ንሳቶም እዮም ነቲ ክርስትና ጀሚሮሞ። ሓድሽ ኪዳን የሱስ ክርስቶስ ምእንቲ ሓጢኣትና ሞይቱ ተንሲኡ ኣብ የማን ኣምላኽ ምስ ተቐመጠ፣ መንፈስ ቅዱስ ምስ ለኣኸሎም፣ ብድሕሪኦም ነቲ ህይወት ጀሚሮሞ ንሶም። እታ ማሕበር ከኣ ኩሉ ግዜ እንታይ ነይራ? ብጸጋ ኣምላኽ ዝጸንዐትን ንኣምላኽ ትፈርህን ብኩሉ ነገር ዝወጸት ማሕበር እያ ነይራ። ንዓኣ እንተተኸቲልናያ ጥራይ ኢና እግዚኣብሔር ምስ ሓሳቡ ከተሓዘና ዝኽእል። ስለዚ ቁጽሪ 1 እንታይ ኢና ንርኢ? ብትምህርቲ ሃዋርያት ክንጸንዕ ኣለና። እንታይ እዮም ምሂሮም ሃዋርያት? ሃዋርያት ዝመሃርዎ ክንሪኦ ከለና ሓድሽ ኪዳን 27 መጽሓፍ ብምሉእ ንሳቶም እዮም ምሂሮሞ። ክንሪኦ ከለና ትምህርቲ ናቶም መጀመርያ ዝገብርዎ ዝነበሩ ቃል ኣምላኽ ቃል ኣምላኽ ምዃኑ ምሂሮም፣ ጌጋ ከም ዘይብሉ። ብቐዳማይ ነዕልል ነይርና ኣገልገልቲ። ኣብዚ ሕጂ ዘመን ቃል ኣምላኽ ውሒዱሲ ሰባት ናቶም ነገር ክውስኹ ዝደልዩሉ ዘለዉ ዘመን እዩ። ፈኺስዎም፣ ውሒድዎም። ኣቦታትና ግን ንቓል ኣምላኽ ፍጹም ጌጋ ዘይብሉ፣ ምስኡ እንተተታሒዝካ ጥራይ ኢኻ ህይወትካ ዝልወጥ ኢሎም እዮም ምሂሮምና ከይዶም ሃዋርያ። ካልኣይ እውን እንታይ ይምህሩ ነይሮም? እግዚኣብሔር ሓደ ኣምላኽ እዩ፣ ብሰለስተ ስብእና ይግለጽ፣ ኣቦ፣ ወዲ፣ መንፈስ ቅዱስ። እቲ ሳልሳይ እውን ትንክፍ ትንክፍ እየ ከብለልኩም። እቲ ሳልሳይ ትምህርቶም እውን ኣብዚ ምድሪ ኩሉ ሓጢኣተኛ እዩ። እግዚኣብሔር ንሰብ ካብ ሰማይ ክሪኦ ከሎ ውዱቕ እዩ። መጽሓፍ ቅዱስ ኣብ ብዙሕ ቦታ ውዱቓት ምዃንና፣ እግዚኣብሔር ብጸጉ ከም ዘድሓነና እዩ ዝነግረና። ኩላትና ወዲቕና፣ ወዲ ኣምላኽ የሱስ ግን ብዘይ ሓጢኣት ኣብዚ ምድሪ እንታይ ኮይኑ? ተገሊጹ ማለት እዩ። እቲ ራብዓይ ትምህርቶም ከኣ እንታይ ነይሩ? ሰብ ብክርስቶስ ጥራይ ዝድሕን። ኣብ ግብረ ሃዋርያት ምዕራፍ 4 ጥቕሲ 12፣ ኣብ ትሕቲ ጸሓይ ክንድሕነሉ ንኽእል ንሰብ ካልእ ኣይተዋህበን። ምድሓን ብክርስቶስ እዩ። ኣብ ቀዳማይ ጢሞቴዎስ ምዕራፍ 2 ጥቕሲ 5 ኮይና ክንሪኦ ከለና፣ እቲ ኣብ ማእከል፣ ኣብ ኣምላኽን ኣብ ሰብን ኮይኑ ዝዓርቕ ማእከላይ መን ኢልዎ ኣሎ? ክርስቶስ ኢልዎ ኣሎ። እዚ ነይሩ ትምህርቶም። ካብ ጸልማት ናብ ዘገርም ብርሃን ዝኣተና ብናይ ክርስቶስ ሞትን ትንሳኤን እዩ። እቲ ራብዓይ ከኣ እቲ ዘገርም ነገር፣ ሰብ ምስ ደሓነ ቅዱስ ናብራ ክነብር ኣለዎ ኢሎም ምሂሮም። ኣብ ቀዳማይ ቆሮንቶስ ምዕራፍ 6 እግዚኣብሔር ብዋጋ እዩ ገዚእና፣ ዋጋ ከፊልልና እዩ። ኣንቶይ ከምኡ መዝሙር ትዝምር ነይራ። ብዋጋ ዝተገዝአ ሰብ እግዚኣብሔር ንዕላምኡ ክጥቀመሉ እዩ ከፊልሉ። ስለዚ ብቅድስና ክንነብር ከኣ እግዚኣብሔር ይደልየና እዩ ማለት እዩ። ሰብ ምስ ኣመነ ክጥመቕ ኣለዎ ኢሎም ብማይ። ብዛዕባ ትእምርትን ተኣምራትን ኣጠቓቕማ መንፈሳዊ ውህበትን ጽቡቕ ገይሮም ምሂሮምና ከይዶም እዮም። ብዛዕባ ቅዱስ ቁርባን ምሂሮምና። የሱስ ክርስቶስ ካብ ጥልቂ ከም ዘውፅኣና፣ ከም ዘድሓነና ንዑ እንዳዘከርና ንኽንነብር ምሂሮምና ከይዶም እዮም። ዘገርም ነገር ከኣ ንሰይጣን ስዒሩ፣ ኣጽዋሩ ገፊፉ፣ ኣስታሕቢሩ፣ ሓደ መዓልቲ ብኽብሪ ከም ዝምለስ ከኣ ማራናታ እንዳበሉ ተዛሪቦም ከይዶም ማለት እዩ። ስለዚ እዚ ትምህርቲ እዚ ኢና ክንሕዞ ዘለና። ብናይ ሃዋርያ ትምህርቲ ኢና እንታይ ክንገብር ዘለና? ክንጸንዕ ዘለና ማለት እዩ። ገለ ክፋል እየ ከርእየኩም ካብ ናይ ሃዋርያ እቲ ጸኒዖምሉ ዝነበረ። እዚ ኩሉ ክንዛረበሉ ዝጸናሕና በብሓደ ክንሪኦ ይንክእል ኢና። ግን ንቓል ኣምላኽ እንታይ ይገብሩ ነይሮም? ይጸምእዎ ነይሮም። ምስ ቃል ኣምላኽ ግዜ ነይርዎም። ኣብ ግብረ ሃዋርያት ምዕራፍ 6 ኣብቲ ዘን ጽርኢ ፍርቂ ኣይሁዳውያን ዝነበሩ ብዛዕባ መግቢ ክትዕ ምስ ተጀመረሲ ሃዋርያ ሓደ ነገር ተዛሪቦም። ንሕና ኣብቲ ናይ ኣሸር ናይ ኣገልግሎት ከነገልግል ኣይተጸዋዕናን። ንሕና ቃል ኣምላኽ ከነንብብን ከነጽንዕን እዩ እግዚኣብሔር እንታይ ገይርና? ጸዊዕና። ንቓል ኣምላኽ ከም ዘፍቅሩ ብምንታይ ትፈልጥዎም መሲልኩም? ክጽሕፉ ከለዉ ምስ ብሉይ ኪዳን እንዳተሓሓዙ እዮም ዝገልጽዎ ነይሮም። ጳውሎስ ነጊረኩም ነይረ። ኣብ ግብረ ሃዋርያት ምዕራፍ 29 ጎይታ ምስ ተቐበለ ናብ ኢየሩሳሌም ከይዱ ወንጌል ምስ ተዛረበ ብድሕሩ ናብ ምድሪ ዓረብ ከይዱ እዩ ዝብለና። 3 ዓመት ጸኒሑ ብድሕሩ ናብ ኢየሩሳሌም መጺኡ ጠፊኡ 9 ዓመት ኣብ ጠርሴስ እዩ ተቐሚጡ። እንታይ እዩ ዝገብር ነይሩ እንተ ኢልና ነቲ ቃል የንብቦ ነይሩ። ካብ ቆልዓ ከሎ እዩ ተማሂርዎ ነይሩ። ሕጂ ግን እንታይ ኮይኑ እዩ ከንብቦ ደልዩ? ብመንፈስ ኣምላኽ ተወሊዱ እዩ። ብናይ እግዚኣብሔር ብርሃን ከጽንዖ ናብ ምንታይ ከይዱ ብለና? ናብ ጠርሴስ ዝበሃል ቦታ። ጽቡቅ ገይሩ ጽንዕዎ። ዝክሩ ተኾንኩም it's written እንዳበለ ይዛረብ ነይሩ። ጽሑፍ እዩ እንዳበለ። ምክንያቱ ንቃል ኣምላኽ ፍቕሪ ስለ ዝነበሮ ቃል ኣምላኽ ከ ኣብቲ ዝተፈለየሉ ግዜ ንዑ እንታይ ገይርዎ? ለዊጥዎ ማለት እዩ። ንቃል ኣምላኽ ሸለል ዘይብሉ፣ ንቃል ኣምላኽ ግዜ ዝህቡ ዝነበሩ ሰባት እዮም ነይሮም። ምስ ቃል ኣምላኽ ዝተተሓዘ ህይወት እዩ ነይሩ። ዋላ በዓል ጴጥሮስ ከይና ክንሪኦም ከለና ካብ ብሉይ ኪዳን ሓሳብ እንዳምፁ እዮም እንታይ ዝገብሩ ነይሮም? ዘተሓዙ ነይሮም። ንዓና ኸ እንታይ መንገዲ ገዲፎምልና ከይዶም? ንቃል ኣምላኽ ከነፍቅሮን ክንጸሞን ምስኡ ግዜ ክንወስድን። ትፈልጡ ዲኹም ኣብ ቤት ኣምላኽ እዚ ኩሉ ገልጠምጠም ዘሎ ሕጂ እኮ ዝተፈላለየ ኢና፣ ኩላትና ዝተፈላለና ኢና። ገሊኡ ሰብ ኣብ ገዝኡ ንቃል ኣምላኽ ዝኸውን ግዜ ኣለዎ፣ ገሊኡ ኸዓ ንቃል ኣምላኽ ዝኸውን ግዜ የብሉን። ንቃል ኣምላኽ ከም ቃል ኣምላኽ ገይሮም የጽንዕዎን የንብብዎን ስለ ዝነበሩ ሓደ ዓይነት ሓሳብ ነይርዎም። ኮንፍሊክት ነይርዎም እዩ። እቲ ኮንፍሊክት ናቶም ግን ጸቢብ እዩ ነይሩ። ከምዚ ሕጂ ዘላቶ ቤተክርስትያን ዝተበተነ ዝገፍሐ ኣይኮነን። ኣብ ሓደ ገዛ ኩላትና ተንዕጾሲ ሓደ ዓይነት መግቢ እንተንበልዕ ነይርና ዝተወሰነ ዓመታት፣ ኣብ ኣካላትና ሓደ ዓይነት ለውጢ መርኣና ኩላትና፣ ምሽ ሓቀይ? ኩላትና ኣብ ገዛና ነፍሲ ወከፍና ከምቲ ንሳቶም ጸሚኦሞ ዝኸዱ ንቓል ኣምላኽ ግዜ ተሂብናዮ ኣብዚ ክንመጽእ ከለና እቲ ሓደ ሓደ ሓሳብ ክዛረብ ከሎ እቲ ሓደ ሳፖርት እዩ ዝገብሮ፣ ኣየፍርሶን እዩ። ኣብ ግብረ ሃዋርያት ምዕራፍ 15 ከምኡ እዩ ዝብለና። ክዛረቡ ከለዉ ሲ ጴጥሮስ ተሲኡ ይብለና። በቲ ናይ ግዝረት ክካትዑ ከለዉ ምስ ባርናባስን ምስ ጳውሎስን ክንደይ ክትዕ ክንደይ ባእሲ ምስ ኮነ፣ ብድሕሩ ናብ ኢየሩሳሌም ንኽድ ኢሎም ምስ መጹ ሲ ሓደ ዓይነት ርድኢት ስለ ዝነበሮም፣ ንቓል ኣምላኽ ሓደ ዓይነት ጸዓት ስለ ዝነበሮም፣ ክረዳድኡ ከለዉ ናብ ሓደ ፖይንት እዮም ዝመጹ። ተመቒሉ ገለ ናተይ ቤተክርስትያን ገለ በቲ ክኸፍት እየ ገለ ኣይኮነን እቲ ርእስቲ። ይረዳድኡ፣ ሓደ ዓይነት ኣንደርስታንዲንግ ነይሮም፣ ተረዳድዮም ነቲ ዘጋጥም ኮንፍሊክት ሶልቭ ይገብርዎ ነይሮም። ነታ ናይ ቀደም ነታ ሃዋርያ ዝተኸልዋ ቤተ ክርስቲያን ናታ እግሪ እግሪ እንዳተኸተልና እንተዘይከይድና፣ I don't think so ምስ ሓሳብ ኣምላኽ ተተሓሒዝና ሓሳብ ኣምላኽ ሰሪሕና ንኸይድ። እቲ ንሳቶም ዝገብርዎ ዝነበሩ ክንክተል ተጀሚርና ግን እግዚኣብሔር ከምቲ ንዕኦም ሓሳቡ ዘትሓዞም ንዓና ኸዓ ሓሳባትና ከትሕዘና እዩ። ካባና እኮ ዝተፈለዩ ድዮም ሰባት እዮም፣ ምሽ ሓቀይ? ከማና ኣብ ማህፀን ኣብ 9 ወርሒ ተጠኒሶም ተወሊዶም ከምቲ ንሕና ዝኸድናዮ ቻይልድሁድ እንታይ ዝገበሩ እዮም? ዝኸዱ እዮም። ዝፈልዮም ግን እንታይ? ንቓል ኣምላኽ ፍቕሪ ነይሮም። ንቓል ኣምላኽ ይጸምእዎ ነይሮም። ኦኬ፣ ጳውሎስ ኢያሱ ኸይድና ክንሪኦ ከለና እግዚኣብሔር ኣምላኽ ሲ ብዙሕ ግዜ እዚ ጥቕሲ እዚ ኣብ ዝተዛሪበሉ ኣሎ። ሙሴ ምስ ሞተ፣ ሙሴ ባርያይ ሞይቱ ኢልዎ። ኣብ ቅድምኡ ዕሩዳት ከተማታት እየን ዝጽበዮ ዘለዋ። 31 ነገስታት እዮም ዝጽበይዎ ዘለዉ። እግዚኣብሔር ኣምላኽ ኣፍራስ ክሕዝ ኣይኮነን ኣተባቢዕዎ። ሞይቱ እዩ ሙሴ ባርያይ፣ ንስኻ ግን ነቲ ቃል እንታይ ግበሮ? ለይትን መዓልትን ኣስተንትኖ። ምስ ኣስተንተንካዮ ኣረዳድኣኻ ክቕየር እዩ፣ መንገድኻ እዩ ዝልወጥ። ሰብ ምስ ቃል ኣምላኽ ግዜ ተልይዎ ሓደ ክኸውን ኣይክእልን እዩ ህይወቱ። ኣረዳድኡ እዩ ዝቕየር። ዕብራውያን ምዕራፍ 4 ጥቕሲ 12 ጽቡቕ ገይሩ ኣቐሚጥልና ኣሎ። ቃል ኣምላኽ ህያውን መስለጥን ኢሉ ኣሎ። ካብ ክልተ ዝኣፉ ሴፍ ይበልሕ ኢሉ። መንፈስ፣ ኣካላት፣ ኣንጉዕ ክሳዕ ዝሰጥም ኣብ ምሕላል ሓሳብን ልብን ዘሎ ዝፈርድ ኢልዎ ኣሎ። ከተንብቦ ከለኻ ስቕ ኢሉ ከምዚ ደጋዊ ትምህርቲ ይኮነን። ካልእ ትምህርትታት ተተማሂርና እኮ ነቲ ናትና ሶል እዩ ዝልውጦ። ነቲ ናትና ኣተሓሳስባ እዩ ዝቕይሮ። ቃል ኣምላኽ ኩሉ እንትናና እዩ ዝቕይሮ። ኣብቲ ናትና ሶል ብዝተፈላለየ ነገር ትራውማ ዝሓለፍናዮ ዘበለ ንባዕሉ ንዕኡ ከነጽንዖ ከለና ናይ ምፍዋስ ዓቕሚ ኣለዎ። ምሳሌ ምዕራፍ 2 ከምኡ እዩ ዝብለና፣ ክሳብ ዓጽሚ ውሽጢ ኣትዩ ይፍውሰካ፣ የጥዕየካ ማለት እዩ። ክቡር ሓሳብ ክትሓስብ ትጅምር፣ ጥዑይ ሓሳብ ክትሓስብ ትጅምር፣ ካብ ርእስኻ ክትወጽእ ትጅምር፣ ንኣምላኽ ከም ኣምላኽነቱ ጌርካ ክትጥምቶ ትጅምር። ንኣሕዋትካ ከምቲ ኣምላኽ ገይሩ ዝጥምቶም ክትጥምቶም ትጅምር ማለት እዩ። ስለዚ እታ ቀዳመይቲ ቤተ ክርስቲያን ኩላትና እንታይ ንጸሚ ኢና መሲልኩም? ዋላ ኣነ ግብረ ሃዋርያት ከነጽንዖ ከለና ሲ እቲ ንሳቶም ዝኸፈልዎ ዋጋ ኣይንደልን ኢና። እቲ እግዚኣብሔር ብኦም ዝገበሮ ትእምርትን ተኣምራትን ዓለም ዝገልበጠሉ መንገዲ ከዓ ንደልዮ ኣይከውን እዩ። እዚ እንታይ ዝብሎ እዚ ህርፋን እዩ። እዚ በቃ ደሊኻዮ ኢኻ ግን እንታይ ኣይትገብሮን ኢኻ? ኣይትረኽቦን ኢኻ ማለት እዩ። ንሳቶም ንቓል ኣምላኽ ግዜ ዝህቡ ዝነበሩ ሰባት እዮም። ኤርምያስ ክንሪኦ ከለና ኣብ ጥቕሲ 15፣ ኣብ ምዕራፍ 15 ጥቕሲ 16 እንታይ ኢሉ ተዛሪቡ መሲሉ? ንቓል ኣምላኽሲ ረኸብክዎ እሞ እንታይ ገይረዮ? በላዕክዎ ኢሉ። ኣብ 20 ኸይድና ክንሪኦ ከለና ቃል ኣምላኽ ኣብ ውሽጡ ኣብ ልቡ ይነዶ፣ ኣብ ዓጻጽምቱ ይነዶ ነይሩ ሰብ እዚ። እግዚኣብሔር ቃሉ ምስ ከዓወሉ ንኤርምያስ ኣብ ውሽጡ ኮይኑ እንታይ ይገብሮ ነይሩ? ይነዶ ነይሩ። ናብ ጸሎት ዝወስደካ፣ ኣተሓሳስባኻ ዝቕይር፣ ሓሳብ ኣምላኽ ዝገልጸልካ፣ ኣብዚ ምድሪ ሓሳብ ኣምላኽ ነቢርካ ክትከይድ ዝገብረካ ቃል ኣምላኽ ጥራይ እዩ። ነፍሲ ወከፍና ክንከዶ ዝግባኣና እግዚኣብሔር ኣብ ውሽጥና ዘቐመጠልና ጸጋ ኣሎ። ንዕኡ ክንፈልጦ ንኽእል፣ እቲ ስፐሲፊክ ዊል ዝበሃል ክርዳእና እንተኾይኑ፣ ምስ ኣምላኽ ዝተተሓዘ ህይወት ክህልወና ኣሎ። እዚ ወለዶ ኣብዚ ሕጂ ዘሎ ወለዶ ካባይ ጀሚርካ ብጣዕሚ ዘሰክፈካ። ንዝኾነ ጋሻ ነገር ትምህርታት ሰሚዑ ክጥወ ዝኽእል ወለዶ እዩ እዚ ወለዶ እዚ። ኣብ ኢትዮጵያ ሲ ኣብዚ ኢቫንጀሊካል ዝበሃል ቸርች ኢንተርቪው ገብሩ ነይሮም። እቶም መንእሰያት ብሓደ ናይ ስሕተት ትምህርቲ ተጠቒዖም ሲ ንገለ ሰባት ኣምላኽ ረዲእዎም ምስ ተመለሱ ናቶም ኢንተርቪው ይርአ ነይሩ። እቲ ዘገርም ነገር ሲ ዩኒፊኬሽን ቸርች ዝበሃሉ ኣብ ሳውት ኮርያ ኣለዉ። ኣነ የሱስ ክርስቶስ እየ ዝብል እቲ ሰብኣይ፣ ኣነ ኢኻ ዝምለስ ኢሉ ማለት እዩ። ሞይቱ ግን እቲ ሰብኣይ፣ ሰብኣይን ሰበይትን እዮም ነቲ ቤተ ክርስቲያን ጀሚሮም። ኣብ ኢትዮጵያ ዳርጋ ብዙሓት ሰባት መንእሰያት በቲ ትምህርቲ ተጸልዮም። ስለዚ እቲ መንእሰይ እንታይ ኢሉ ተዛሪቡ? ሕጽረት ቃል ኣምላኽ ስለ ዘለና ሲ ነቲ ጋሻ ትምህርታት ክንመምዮ ይከኣልናን ኢሉ። ቤተ ክርስቲያን ከዓ ነዚ እንታይ ክትገብር ኣለዋ ኢሉ? ክትምህረና ኣለዋ ኢሉ። ዓንቶ ሻም ይዛረብ ነይሩ። ሓሙስ ሓሙስ ኣሎ ናይ ትምህርቲ ግዜ። ብውልቅና ምስ ኣምላኽ ነሕልፎ ግዜ ኣሎ። ኣብ ሕብረት መጺና ኸ እንታይ ንገብሮ ኣሎ? ንምሃሮ ኣሎ። ህዝቅኤል ከይና ክንሪኦ ከለና ኣብ ምዕራፍ 3 እቲ ዘገርም ነገር፣ ኣታ ወዲ ሰብ ኢልዎ፣ ካብ ሰማይ ወረቐት ክትወርድ ርእይዋ። ብልዓያ ኢልዎ። ብልዓያ እሞ ኣብ ውሽጥኻ እንታይ ክገብረካ እዩ? ክመረካ እዩ። ኣብ ኣፍካ ግን ከም መዓር ወለላ ክኸውን እዩ። ኣብ መዝሙር ዳዊት 119 ከይድና ክንሪኦ ከለና ቃል ኣምላኽ ከም መዓር ገይሩ ደጋጊሙ ገሊጽዎ ኣሎ። እንዳጠዓመካ እዩ ዝኸይድ። ብመጠን ግዜ ክትቦ ዝጀመርካ እንዳተቋጻጸረካ ምጽሙ፣ እንዳፍቀርካዮ፣ እንዳፈተኻዮ ትመጽእ። ብድሕሩ እቲ ምስ ሰባት ትራኸበሉ ኣገዳሲ ጉዳይ ጥራይ ዝኸውን። ሶ ኢልካ ሰዓታትካ ከተባኽን ኣይትውዕልን ኢኻ። ኣገደስቲ ዝበሃሉ ፖይንታት ንዖም ኢኻ፣ ንዖም ክትገብር ክትከይድ ኣለካ። እንተዘይኮይኑ ግን ኮፍ ኢልካ ከተጥፎ ይትክእልን ኢኻ። ምኽንያቱ ገለ ዝጠዓምካዮ ነገር ናይ እግዚኣብሔር ኣሎ ማለት እዩ። ንሱ ተፈለብለካ በቃ፣ ትናፍቆ ሃረር ትብሎ ማለት እዩ። ትፈልጡ ዲኹም፣ ሓደ ሰብ ምስ ደሓነ፣ ጎይታ ምስ ተቐበለ፣ ንቓል ኣምላኽ ፍቕሪ ተዘይብሉ፣ እውይ፣ ቸክ ክገብር ኣለዎ። ትኽክለኛ ናፍቆት ተሊካ፣ ዋላ እንዳሰራሕካ ከለኻ ኢኻ ውሽጥኻ ዝናፍቕ። ዋላ እንዳተንቀሳቐስካ ኢኻ ሃረር ትብሎ። እዚ ነገር እዚ ካባኻ ተተወሲዱ ወይ ካባና ተተወሲዱ፣ እዚ ኣብ ገዛ ተዓጺኻ ኦይ ትብለሉ ግዜ ክትፈሊ ኣለካ ማለት። ገለ ፖይንት ሚስ ተገበረሉ ኣብ ህይወትካ ማለት። ምኽንያቱ እቲ ዳግም ዝተወለደ መንፈስ ካልእ ኣይጸምእን እዩ። ገዛ ሂብካዮ፣ ማኪና ሂብካዮ፣ ንዋት ሂብካዮ፣ ወላ ሓንቲ ይኮነኑ። እቲ ሓድሽ ዝተወለደ ብክርስቶስ እግዚኣብሔር መንፈሱ ገይሩ ሪጀነሬት ዝገበሮ ግን ንሱ እንታይ እዩ ዝጸምእ? ቃል እዩ ዝጸምእ ማለት እዩ። ኣብ ሮሜ ምዕራፍ 12 እቲ ቃል ኩሉ ግዜ እንደግሞ ኢና። ስጋና ህያው ቅዱስ መስዋዕቲ ጌርና ንኣምላኽ እንታይ ክንገብሮ? ክንቦ። ብምሕዳስ ሓሳብና እንታይ ክንገብር? ክንልወጥ። ትልወጥ ብቓል ኣምላኽ ኢኻ። እግዚኣብሔር ንሰባት ክልውጦም ፈቒዱሉ ዘሎ መድረኽ ቃሉ እዩ። ብኻልእ ኣይልውጠካን እዩ። ቻነላት ክትቀያየር ስለ ዝወዓልካ ትራንስፎርም ኣይገብረካን እዩ። ነቲ እትኸዶ መንገዲ ከፋጥነካ ይኽእል ዶ? እወ ይኽእል እዩ። ነዛ ዓለም እዚኣ ኣይመስልን እየ ኣነ። ኣነ ክቕደስ እየ ተጸዊዐ፣ ንቕድስና እየ ተፈልየ። ከምዚ ዓለም ትኸዶ መንገዲ ኣይከይድን እየ እንተ ኢልና፣ ብምሕዳስ ሓሳብና ክንልወጥ ኣለና። ቃል ከነንብብ ከለና፣ ሕሱር ካብ ክቡር እንዳፈለናዮ ኢና ንኸይድ። ከምቲ ኣምላኽ ዝደልዮ እንዳኾንና ኢና ክንመላለስ ንጅምር። ኣብ ቀዳማይ ጢሞቴዎስ ከይድና ክንሪኦ ከለና፣ ካልኣይ ጢሞቴዎስ ምዕራፍ 3 ርኢና ኣለና፣ ካብ 14 ጀሚሩ። ካብ ቁልዕነትካ ነተን ቃል እንታይ ጌርካየን ኢኻ? ተማሂርካየን ኢኻ። ኣጽንዓየን። ከለብማኻ እየን ንሰን። እቲ ናይ ኣምላኽ ሰብሲ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ጽሑፍ ከንብብ ኣለዎ። ምኽንያቱ እሱ እዩ ዝግስጸካ። ኣነ ብገለ ኤርያ ክፈርሃኩም እኽእል እየ፣ ንስኻትኩም ብገለ ኤርያ ክትፈርሁኒ ትኽእሉ ኢኹም። ኣብ መንበር ኮፍ ኢልና ቃል ኣምላኽ ምስ ከፈትና ግን ቃል ኣምላኽ ንሕስያ የብሉን። ተመለስ ይብለካ። ኣካይዳኻ ጥዑይ ኣይኮነን ዘሎ። ውሽጥና ንፈልጦ እንዲና። ውሽጥና ንኻልእ ሰብ ክንሕሱ ንኽእል ኢና። ውሽጥና ክንሕስዎ ኣይንክእልን ኢና። ስለዚ ነቲ ውሽጢ ንኸዶ ዘለና ነቲ ሕልናና ዝገብሮ ዘሎ ዘይጽቡቕ ክእርሞ ይጅምር። ግደፎ ደርብዮ እሱ ኣየኺደካን እዩ። ጽቡቕ ገይሩ ይቕምቅመካ ማለት እዩ። ንተግሳጽ፣ ንምእራም፣ ንጽድቂ፣ ንምእዳብ እንታይ ይገብር እዩ ቃል ኣምላኽ? ይጠቅም እዩ። ጳውሎስ ኣብ ካልኣይ ጢሞቴዎስ ከድኩም ክትሪኦ ከለኹም ኣሪጉ እዩ። ክመውት ቁሩብ ግዜ ተሪፍዎ። ትገርመኒ ቃል ኣላው ነቲ ብራናታት ሒዝካለይ ምጻእ ኢልዎ። እዚ ኩሉ ሬቨሌሽን ርእዩ። ብፍላይ ተን ኣብ እስር ቤት ኮይኑ ዝጸሓፈን መጽሓፍቲ ክትሪእወን ከተንብበን ከለኻ ብጣዕሚ ኢኻ ትግረም። ናይ የሱስ ክርስቶስ መንነት እንታይ ዝገበረሉ ባይታ እዩ? ዝገለጸሉ መጽሓፍቲ እዩ። ክንዶ ዓይነት ምግላጽ ረኺቡሲ ገና ኣብ እስር ቤት ከሎሲ ነቲ ቃል እንታይ ይገብር ነይሩ? ይደልዮ ነይሩ፣ ተኣሲሩ ስለ ዝነበረ። ክትሓልፍ ከለኻ እንታይ ግበረለይ? ኣምጻለይ። ኦኬ፣ ያዕቆብ ከይና እቲ ጥቕሲ ንፈልጦ ኢና። ኣብ ምዕራፍ 1 ከይና ክንሪኦ ከለና ኩሉ ርኽሰት፣ ኩሉ ክፍኣት ኣርሒቕና ነቲ ነፍስና ከጥዕያ ዝኽእል ትኹል ቃል እንታይ ንግበሮ? ብግርህነት ንቀበሎ። መንፈስ ነፍሲ ካብ በዓል ሲግማን ክገልጽዎ ከሎ ኣብ ሳይኮሎጂ ካብ ቁልዕነቱ ሒዝዎ ዝዓቢ ምስኡ ኣሎ፣ ኣብቲ ነፍሲ ተጣቢቑ ዝኸይድ። ዕድለኛ እንተኾንካ ንኣምላኽ ዝፈርሁ፣ መንገዲ ኣምላኽ ዝለመዱ ስድራ ቤት ዝኸዱ እንተረኺብካ ክእርሙኻ ይኽእሉ እዮም፣ ጥዑይ መንገዲ ከትሕዙኻ ይኽእሉ እዮም። ከምኡ ዕድል ተዘይጌርካ ግን ብመስተ፣ ብገለ፣ ብገለ፣ ብኩሉ ኢኻ ትሓልፍ። ኣብቲ ናትካ ሶል ዝፈጥሮ ነገር ኣሎ። ስለዚ ያዕቆብ እንታይ ዝብል ዘሎ? ነቲ ነፍስሲ፣ መንፈስ ነፍሲ፣ እስከ፣ ኦኬ፣ መንፈስ እንታይ ሒዛ ኣላ? ፍቓድ፣ ስምዒት ሒዛ ኣላ ማለት፣ ኣእምሮኻ ሒዛ ኣላ። ኣእምሮና ምስ ተቓነየ ፍቓድና ክቃነ ይጅምር። ሓደ ሰብ እኮ ኣተሓሳስቡ ጽቡቅ ገይሩ ዝተለወጠ ሰብ ተኾይኑ ፍቓዱ ምስቲ ኣተሓሳስቡ እዩ ዝኸይድ። ምክንያቱ ከምኡ ዝተተሓሓዘ ስለ ዝኾነ። ስለዚ ያዕቆብ ዝብለና ዘሎ እሱ እዩ። ብምሕዳስ ሓሳብና እንታይ ክንገብር ኣለና? ተለዊጥና ነፍስና ከጥዕያ ዝኽእል ቃል ኣምላኽ ምዃኑ ብግርህነት እንታይ ክንገብሮ ከም ዘለና? ንቅበሎ ከም ዘለና ማለት እዩ። ጴጥሮስ ኣብ ቀዳይ ጴጥሮስ ምዕራፍ 2 ከምኡ ዝብል ቃል ኣሎ። ኩሉ ሻራ፣ ኩሉ ክፋእ፣ ኩሉ ሕሜት ኣርሒቕና እግዚኣብሔር ሕያዋይ ምዃኑ ጥዒምና ኣለና ኢሉ፣ ምሽ ሓቀይ? ነቲ ንምድሓን ከዕብየና ዝኽእል ሕዋስ ዘይብሉ ጸባ ከምዞም ሕጂ ዝተወልዱ ቆልዑት እንታይ ክንገብሮ ኣለና? ንጸምኦ ኣለና፣ ሃረር ክንብሎ ኣለና። ቆልዓ መቸም ክጠቡ ከሎ ርኢኹም ኣለኹም ከመይ ከም ዝገብር። ጠሚዩ ተጸኒሑ ኣበይ ኣላ ጥራይ ዝብል እታ ዝሰትየላ ማለት። ከምኡ ዓይነት ሃንገር ክህልወና ኣለዎ። እግዚኣብሔር ከምኡ ዓይነት ጽምኢ እንተልዩና ጥራይ እንታይ ክገብረና ዝኽእል? መንነቱ ከረዳእና ክገልጸልና ዝጅምር ማለት እዩ። እቲ ናይ ሃዋርያ ትምህርቲ እሱ እዩ ነይሩ። ምስ ቃል ኣምላኽ ዝኸውን እንታይ ነይርዎም? ግዜ ነይሮም። ራእይ ዮሃንስ ምዕራፍ 10 ከይና ክንሪኦ ከለና ንዮሃንስ the same ከም ተዛሪቦ ነቲ ጥቕላል እንታይ ክገብሮ ከም ዘለዎ፣ ክበልዖ ከም ዘለዎ፣ ኣብ ኣፉ ከም መዓር፣ ኤግዛክትሊ ከምታ ንህዝቅኤል ዝበሎ እዩ ተዛሪቡ። ምስ በላዕካዮ፣ ምስ ኣንበብካዮ ናይ ምቕያር ዓቕሚ ዘለዎ ሓይሊ እዩ። ሓይሊ እዩ ቃል ኣምላኽ። እዘን ዝነግረኩም ዘለኹ ቃል እንታይ እየን? መንፈስ እየን፣ ህይወት እየን ከዓ። ስለዚ እታ ቀዳመይቲ ቤተ ክርስቲያን እንታይ እያ ትኽተል ነይራ? ንቓል ኣምላኽ ዝኸውን ግዜ ነይርዋ ማለት እዩ። ንሕና እውን ንዓ ኢና ክንመስል ዘለና። ንዓ እንተ መሲልና ጥራይ እግዚኣብሔር ብኩሉ ነገር ምስ ሓሳባቱ ከተሓዘና ዝኽእል ማለት እዩ። ኦኬ፣ ድሕሪ ምድሓን ኣብ ቅድስና እንታይ ይገብሩ ነይሮም? ይጸቕጡ ነይሮም። መጽሓፍ ቅዱስ ብፍላይ ጳውሎስ ዝጸሓፎ 13 መጽሓፍቲ ተጠንቂቕና ክንሪኦ ከለና ነዛ ዓለም እዚኣ ክንመስል ዘይኮንና ተለዊጥና ከምቲ ኣምላኽ ዝደልዮ ህይወት ክንነብር እዮም እንታይ ዝገብሩና እቶም መጽሓፍቲ ዝነግሩና ማለት እዩ። ግፍዕን ዓለማዊ ትምኒትን ክሒድና ከመይ ብጥንቃቐን ብቕድስናን በምልኾን ኣብዛ ዓለም ከም ንነብር እዩ ቃል ኣምላኽ። ኤፌሶን ምዕራፍ 4 ሓደ ግዜ ተዘራሪብናሉ ነይርና። ከምታ ኣህዛብ ዝኸድዎ ከይትከዱ ኢሉና ኣሎ። ንሳቶም ናብ ዕብዳን ተለቒቖም እዮም፣ ናብ ስስዐ፣ ካብ ህይወት ኣምላኽ እንታይ ዝኾኑ እዮም? ኣዝዮም ዝረሓቑ ሰባት እዮም። ንሕና ንኣምላኽ ከምዚ ጌርና ኣይኮናን ተማሂርናዮ። እቲ ሓድሽ ሰብ ብቕድስና ብጽድቂ ንዑ እንታይ ክንገብሮ ኣለና? ክንለብሶ ከም ዘለና እዮም ምሂሮም ከይዶም። ጽሑፋቶም ተጠንቂቕና ከነንብቦ ከለና ከመይ ጌርና ምድራዊ ነገር፣ በቃ ሓላፊ ነገር ንሕዝ ኣይኮነን እቲ ፖይንት። ንስራሕ ኣይኮንኩን ዝቃወም ዘለኹ። ቀዳምነቶም ግን እንታይ እዩ? ነቲ ዝተጸውዕሉ ስራሕ ዕላማ ንዑ እንታይ ክገብሩ? ክሕዝዎ እዩ እቲ ሓድሽ ኪዳን ዝምህረና ማለት። ብቐዳማይ ምስ ኣገልገልቲ ምሳሕ ንበልዕ ነርና ሲ፣ ኣለማዮ ዝበሃል የዕልሉኒ ነይሮም። ኣይፈልጦን እየ፣ ሰሚዐ ይፈልጥን እየ። ሕጂ ምስ ነገሩኒ ሲ፣ ከዕልሉኻ ናቱ ምስክርነት ክነግሩኒ ምጀመሩስ፣ ዘይሪኦ ዘይሰምዖ ኢለ። ሕጂ ክሰምዖ ምጀመርኩ ሲ፣ ደጋጊሙ ንኣምላኽ ሲ ውሰደኒ ኢሉ። ካብዚ ምድሪ እለየኒ። ደጋጊመ ዝሓቶ ዘለኹ ጸሎተይ ንሱ እዩ። ንምንታይ ኢለ ከምኡ ገይረ ሓቲተዮ ከ ኢሉ መሲልኩም? ኣብ ኢትዮጵያ ዘላ ማሕበር ሲ ቅድስና ትጸምእን ንኣምላኽ ትደልን ማሕበር ኣይኮነትን ዘላ ኢሉ። ምስዚኣ ዲል ክትገብር ኣይትክእልን ኢኻ ኢሉ። ኣነ ኸኣ ብውሽጠይ ኣብ ዓለም ዘላ ኢለ እየ ማለት። እዛ ሕጂ ዘላ ቤተ ክርስቲያን ቅድስና ትጸምእ ቤተ ክርስቲያን ኣይኮነትን። ምፍላይ ትኣምን ቤተ ክርስቲያን ኣይኮነትን። እግዚኣብሔር ዝቕድስ ጸጋ ቀሪቡ ከሎ፣ ሓይሊ ቀሪብልና ከሎ፣ መጺና ተጠቀምቲ ክንከውን ዝግባኣና፣ ሓይሊ ተዓጢቕና፣ ተለዊጥና፣ ናይ እግዚኣብሔር መኣዛ ክንገልጽ ዝግባኣና፣ ደው ኢልና ኢና ዘለና። እታ ማሕበር ከኣ ኣብ ወንጌል ትጸቅጥ ነይራ። ትፈልጡ ዲኹም? ጎይታ የሱስ ክርስቶስ እንዲ ወንጌል መስሪትልና ከይዱ። ኣብተን ኣርባዕተ ወንጌላት ከተጽንዕዎ ከለኹም፣ እቲ ናትና ጀማርን ደምዳምን እምነትና ዝኾነ የሱስ፣ ዘመኑ ሙሉእ 33 ዓመት ብወንጌል ይወዲዎ። ሓንሳ ኣብ ገሊላ ጸንሕ፣ ብድሕሩ ናብ ኢየሩሳሌም ይመጽእ። ካብ ኢየሩሳሌም ናብ ገሊላ ይምለስ። እታ ሽዑ ዝነበረት ማሕበር ንወንጌል ፈጺማ ሸለል ዘይትብል ማሕበር እያ ነይራ። ሕጂ እኮ ቤተ ክርስቲያን እኮ የላን እኮ በቃ። ቀንዲ ተልእኾ ናይ ቤተ ክርስቲያን ወንጌል እዩ። እቲ ኣብ ማቴዎስ 28 ጥቕሲ 12 ዝገለጸልና ሲ ኪዱ ኢሉ ዝተዛረበና እሱ እዩ። እቲ ዝዓበየ ምሽን ንሱ እዩ። ሓደ ኣገልጋሊ ብቐዳማይ ይዛረብ፣ ኣቦ፣ ወዲ፣ መንፈስ ኣምላኽ ሓይሎም ሙሉእ ዘፍስስሉ ዘለዉ ዕዮ ወንጌል ኢሉ። ካልእ ኣይኮነን። በዓል ጴጥሮስ ክንሪኦም ከለና ኣብ ምዕራፍ 2 እንድዩ እቲ ወንጌል ጀሚርዎ ጴጥሮስ ክዛረብ ከሎ ክንሪኦ ከለና 3000 ሰባት እዮም ክቕየሩ ንርኢ። ካብኡ እኒኦ ኸይድና ክንሪኦም ከለና ናብ ኩሉ ቦታ እዮም ወንጌል ዘብጽሖ ነይሮም። ኣብ ኢየሩሳሌም ተኣኪቦም ነንሕድሕዶም ሞይቖም ስለ ዝነበሩ እግዚኣብሔር ስደት ፈቒዱሎም ክብተኑ ናብ ኩሉ ቦታ። እቲ ዕላማ እንታይ? ኣብ ነፍሲ ወከፍ ቦታ ከይዶም ነቲ ወንጌል እንታይ ክገብርዎ? ክብትንዎ። ፊልጶስ ኣብ ሰማርያ ከይዱ ክርስቶስ ሰበኸሎም ይብለና። ትፈልጡ ዲኹም እግዚኣብሔር ወንጌል እንተገዲፍና እግዚኣብሔር ብትእምርትን ተኣምራትን ኣየሰንየናን እዩ። ኣርባዕተ ነጥቢ። እዚ ዝግበር እዚ ነንእሽተይ ንሪኦ ዘለና ቤተ ኣምላኽ ገለ ኣምላኽ ከምኡ ይኮነን መደቡ። በዓል ጳውሎስ ናብዚ ገላትያ ዝበሃል ኢቆኒም ዝበሃል ቦታ ምስ ከዱ ሲ ባርናባስን ጳውሎስን ኣብ ግብረ ሃዋርያት ምዕራፍ 14 ኣብኡ ሲ ብኢድ በዓል ጳውሎስን ባርናባስን ብዙሕ ዝዓይነቱ ትእምርትን ተኣምራትን ክገብር ጀሚሩ ኣምላኽ። ነቲ ቃል ጸግኡ ከዓ ብኦም ገይሩ እንታይ ክገብሮ ጀሚሩ? ከጽንዖ ጀሚሩ። ደቂስና ኢና እኮ ዘለና ሕጂ። ንመዓልቲ 150,000 ሰብ ይውለድ። ካብዚኦም 1000 ዝኾኑ እዮም ጎይታ ተተቐበሉ። 140,000 ህዝቢ ናብ ሲኦል እዩ ዝኸይድ ዘሎ። ሕሰብዎ። እግዚኣብሔር ኣምላኽ ካብ ጸልማት ኣምጺኡ ናብ ብርሃን እቲና ብምድራዊ ነገር ዝባርኸና ዘሎ፣ ዘብልዓና ዘሎ፣ ከነስተንፍስ ፈቒድልና ዘሎ ኣምላኽ ናቱ ነገር ሼር እንዳገበርናስ ናቱ ዕዮ ምዕያይ ይጠፍኣና? ናብ ቀርኔሌዎስ ከይዱ ጴጥሮስ ወንጌል እዩ ተዛሪቡ። እንዳ ቀርኔሌዎስ ገዛ ወንጌል እዩ ትራንስፎርም ገይርዎም። ለዊጥዎም። እግዚኣብሔር ኣብ ብዙሕ ቦታ መን ክኸደለ እዩ፣ ንመን ክኽልእኸ እንዳበለ ተዛሪቡ እዩ። መን እዩ ዝዛረበለይ? ወንጌል ናይ መላእኽቲ ዕዮ ኣይኮነን። ንኽሕግዙና ብጎኒ ኮይኖም ንፈልጥ ኢና። ኣብ ዕብራውያን ምዕራፍ 1 ጽቡቅ ገይሩ ገሊጽና ኣሎ። የሱስ ክርስቶስ ተወሊዱ ሞይቱ ንሓጢኣትና ከፊሉ ሰብን ኣምላኽን ዘተዓረቐ እሱ እዩ ክንብል ግን ኣብ ናይ ሰብ ኣፍ ዘቐመጠ ግን ኣብ ሰብ እዩ። ኣብ ካልኣይ ቆሮንቶስ ምዕራፍ 5 ዘገርም ቃል ኢኹም ክትረኽቡ። ሓደ ክንዲ ኩላቶም ሞተ፣ እቶም ዘለዉ ንዕኡ ክነብሩ ከም ዘለዎም ኢሉ ተዛሪቡ ሲ፣ ኣብቲ ታሕቲ ሲ እግዚኣብሔር ኣምላኽ ሲ ንዓለም ክዓርቃ ከሎስ ኣብ ክርስቶስ ነይሩ ብለና። በደሎም ከይሓዘሎምን ኢሉ። ኣባና ኸዓ ቃል ዕርቂ ቀሚጡ። ሲኦል ክንደይ ህዝቢ እዩ ዝውሕጥ ዘሎ? ንሕና ግን ሓሳባትና፣ ናብራና፣ ኩሉ ነገርና ኣብ ምድሪ እዩ ተሓጺሩ ዘሎ። ካባይ ጀሚርኩም ቸክ ግበርዎ ውሽጡ። ንፈልጦ ኢና፣ ኣይንክሕዶን ኢና። እግዚኣብሔር ከማን ኣብ ጥቓና ኣምጺእልና ሰባት ወንጌል ክንዛረብ ከማን ዘይንዛረበሉ ደረጃ ኢና በጺሕና ዘለና። ኣክሰስ ሂብና። ጳውሎስ ካብ ግብረ ሃዋርያት ምዕራፍ 13 ከይድኩም ከተጽንዑ ከለኹም፣ ንብምሉእ ኤሮጳ ክሳዕ ሮም ከይተረፈ ወንጌል እንዳተዛረበ እዩ ከይዱ። ኣብ ግብረ ሃዋርያት ምዕራፍ 19 ብጳውሎስ ብዙሕ ዝዓይነቱ ትእምርትን ተኣምራትን እዩ ገይሩ እግዚኣብሔር። ወንጌል እንተዘይወጺና እግዚኣብሔር ትእምርትን ተኣምራትን ገይሩ ከሰንየና ኣይክእልን። እግዚኣብሔር ኢዱ ብሓይሊ ትዝርጋሕ፣ ነቲ ገዲፍልና ዝኸደ ትእዛዝ ሙሉእ ሓይልና ክንህብ ከለና እዩ ዝንቀሳቐስ። እግዚኣብሔር እኮ ዓይንና ከፊቱ ተዘርእየና እኮ ዴይ ኤንድ ናይት እዩ እኮ ዝበኪ። ምኽንያቱ ናይ ሰባት ዴስቲኒ ይርኢ ኣሎ። ሰባት ኣብኡ ይነዱ ኣለዉ፣ ይጠፍኡ ኣለዉ፣ ይኸዱ ኣለዉ፣ ይቕጽሉ ኣለዉ። እስከ ዘክርዎ፣ እቲ መጀመርያ ዝደሓናሉ ዘመን ዝነበረና ቅንኣት እስከ ዘክርዎ። እቲ መጀመርያ ጎይታ ተቐቢልካ በቃ ብዝተፈላለየ ምኽንያት ከም ዘይንቀሳቐሱ ገብሮ። ኣብ ግብረ ሃዋርያት እግዚኣብሔር ትእምርትን ተኣምራትን ክገብር ከሎ ንሳቶም ንወንጌል ዝጨከኑ ሰባት እዮም ነይሮም። ጳውሎስ ሓደ ግዜ ኣብቲ ሰባት ማሕበር ዝመስረትሉ ቦታ ከይደ ኣይምስርትን እየ ኢሉ። ወንጌል ዘይተሰበኾ ቦታ ከይደ ክሰብኽ ኢሉ። ብድሕሪኡ ኸዓ ብዙሓት ኣቦታት ነዚ ናይ ወንጌል ስራሕ ሰሪሖሞ እግዚኣብሔር ብብዙሕ ነገር ተጠቂሙሎም ዝሓለፉ ኣለዉ። ኣብነት ዝኾኑና ሄድሰን ቴይለር ዝበሃል ነይሩ፣ ናብ ቻይና ዝኸደ ብወንጌል እዩ ከይዱ። ኣብቲ ናቱ ጽሑፍ እንታይ ኢሉ ተዛሪቡ መሲልኩም? ሓደ ግዜ ኣንለስ ድምፂ ኣምላኽ ሰሚዕካ እግዚኣብሔር ኣብ ሓንቲ ካንሸሎ ኮፍ በል ኣገልግል ተዘይልካ ወንጌል ንኹሉ ሰብ እዩ ተዋሂቡ። ነቲ ብርሃን ዝጠዓመ ደግነቱ ክንነግር እዩ እኮ ድሒንና፣ ኣይኮነን ድዩ? ዘለና እኮ ንሕና ገሊኦም ሰባት ነጊሮምና እዮም እኮ። ልቦም ተደሪኹ መጺኦም ብዛዕባ ሞትን ትንሳኤን ስለ ዝኣወጁልና እኮ ኢና ድሒንና፣ ኣይኮነን ድዩ? ጆን ኖክስ ዝበሃል ናይ ስኮትላንድ ኣብ 15 ክፍለ ዘመን ዝነበረ፣ ወይ ስኮትላንድ ሃበኒ ወይ ሞት፣ ኣድጊ ገይሩ ብቁሪ ብፀሓይ ማለት እዩ። ኣውርሰኒ እታ ከተማ ሃበኒ ወይ ከዓ እለየኒ ካብዚ ምድሪ። ጆርጅ ዋይትፊልድ ዝበሃል ኣብ 17 ክፍለ ዘመን ምስ በዓል ጆን ዌስሊ ዝነበረ በቃ ከምኡ ኢሉ ተዛሪቡ፣ ወይ ነፍሳት ሃበኒ ወይ እለየኒ ካብዚ ምድሪ። ከምኡ ናቲ ነይርዎም ኩላቶም። እግዚኣብሔር ኣምላኽ ንወንጌል ክንቀሳቐሱ ከለዉ ብኦም ብዙሕ ትእምርቲ ተኣምራት ገይሩ እዩ። ዊልያም ፑት ዝበሃል እንግሊዛዊ ብ17 ዘመን ምስ ሰበይቱ ነቲ ናይ ወንጌል ስራሕ ክጅምሮ ከሎሲ፣ ገለ ሰባት ምሩያት ክኾኑ እዮም ዝደልዩ ኢሉ፣ ገለ ሰባት ከዓ ወርቂ እዮም ዝደልዩ ኢሉ። ናተይ ጽምኣት ግን ነፍሲ ኢሉ። ዘለና ኩሉ ነገር እኮ ነፍሲ ክዕድግ ኣይክእልን እዩ። ደም ክርስቶስ ግን ንሓንቲ ነፍሲ ካብ ጸልማት ናብ ዘገርም ብርሃን ይመልሳ። ዘለዓለማውነታ እዩ ዝቕይራ። በዚ ነገር ክንምለስ ኣለና። እግዚኣብሔር ከም ውልቂ፣ ከም ማሕበር ናብ ወንጌል ክደፍኣና ኣለዎ። ዊልያም ፑት ዝረኣዮ ራእይሲ ኣብ መርከብ ኮይኑ ሕልሚ ይርእይዎ ኣምላኽ። ኣብ መርከብ ኮይኑሲ ሰባት ኣብቲ ባሕሪ ይጥሕሉ፣ ይጠልቁ። እቶም ኣብኡ ዝነበሩ ኣገልገልቲ ምእመን ከኣሲ እታ ቃል ብኢብራይስጥ ከምዚኣ ብግሪክ ከምዚኣ ብሉ ይካትዑ። ሰብ ከዓ ጥሕል ኣሎ እኮ ኣብቲ ባሕሪ። ምስ ሰበይቱ ነቲ ሚሽን ጀሚሩ ከም ሚሊታሪ ምሕደራ ገይሩ ከመሓድሮ ጀሚሩ። ከም ወተሃደራዊ ምሕደራ ገይሩ ንዓለም ኣብ ዝሓፀረ ግዜ ክበፅሓ ፕላን ነይርዎ ማለት። ሳልቬሽን ኣርሚ። ኣብ ግብረ ሃዋርያት ምዕራፍ 26 ሲ በዓል ፌስጦስ በዓል ኣግሪጳ ንጳውሎስ ከዛርብዎ ከለዉ ሲ እንዳተዛረቦም ከሎ ወንጌል እዩ ተሪኹሞ። ጳውሎስ ምስ ሰብ ከም ገለ ዕድል ረኺቡ እንተተራኺቡ ካልእ ዘረባ የብሉን። ነታ ዝጠዓማ ኣብ ደማስቆስ ዝረኸበቶ ብርሃን ዝቐየረቶ ንዓይ እዩ ንኻልእ ሰብ ከእትወሉ ዝደሊ። እንታይ ኢሉ ተዛሪቡስ ብጀካ እዛ መቑሐ ኢሉ እዛ ተኣሲርያ ዘለኹ ንወላ ሓደ ሰብ ኣይምነየሉን እየ። ካልእ ኩሉ ግን ንክርስቶስ ተዝፈልጠለይ መን ምሃበኒ ኢሉ። ኣብ ግብረ ሃዋርያት ምዕራፍ ኣብ ሶሪ ኣብ ሮሜ ምዕራፍ 9 ኸዓ ንዓይ ውጉዝ ግበረኒ ናብ ሲኦል ኣእትወኒ ህዝበይ ይደሓነለይ ኢሉ። ሳልሳይ ሰማይ በፂሑ ዝመፀ ሰብ እዩ። ናይ እግዚኣብሔር ፍቕሪ ዝጠዓመ ሰብ እዩ። ንሕና ብዓይንትና ዘይረኣናዮ ጠሚቱ በፂሑ ዝተመለሰ ሰብ እዩ። ካብዚ ኩሉ ፕረዘንስ ክብሪ ናይ እግዚኣብሔር ክቕንጠብ መሪፁ ሰባት መታን ክድሕኑሉ። ብዘላ እስራኤል ካብ ትጠፍኣኒ ኣነ ክመውት ይሓይሽ ኢልዎ ንኣምላኽ። ሰይጣን ከመይ ገይሩ ቶርች ከም ዝገብሮ ንባዕሉ ይፈልጥ እዩ። ምክንያቱ ነቲ ዝገብሮ ግብሪ ኣብ ሲኦል ተረኺብዎ ከመይ ከም ዝቆፅዖ ይፈልጥ እዩ። ንዑ ዋላ ከይተረፈ ዋጋ ከፍል ወሲኑ ማለት። ኣብ ገዛ ማሚእካ ትምህርትን ተኣምራትን ገይሩ እግዚኣብሔር ኣየሰንየካን። ግብረ ሃዋርያት ምዕራፍ 16 ምስ ወፁ ነቲ ቃሉ ካብ ዝስዕብ ተኣምራት እንዳገበረ እንታይ ገብሮ ነይሩ? የጽንዓሎም ነይሩ። ማሕተም ገብረሎም ነይሩ። እስከ ዘክርዎ ወንጌል ክትዛረብ ከላ ከመይ ሓጎስ ዝስማዓካ ውሽጥኻ? ኣይተሓዙለይ። ካብ ኣብዚ ቃል ተኻፊለ ኣምሊኸ ወንጌል ተዛሪብካ ትረኽቦ ውሽጣዊ ዕረፍትን ሰላምን ነግረኩም ኣይክእልን። ናይ እግዚኣብሔር ነገር ፍስስ ይብለካ ውሽጥኻ። ምክንያቱ ኣብ ትኽክለኛ መስመር ስለ ዝተመለስካ። ነዚ ኢና ኣጽኒዕና ክንሕዞ ዘለና። ኣጽኒዕና ክንሕዞ ዘለና ህይወት እዚ እዩ። He paid the price. ከፊሉሉ እዩ ዋጋ። ካብ ሰማይ ወሪዱ ሰብ ገይርዎ እዩ። ሮማውያን ብዘዘግንን ነገር ብዘጨንቕ ገይሮም እዚ ፓሽን ኦፍ ክራይስት ዝረኣናዮ ፊልሚ ልዕሉ እዩ። ኢሳያስ 53 ከይድና ክንሪኦ ከለና ክንዲ ዋጋ እዩ ከፊሉ። እግዚኣብሔር ናይ ወንጌል ቅንኣት ይምለሰልና ከም ማሕበር፣ ከም ውልቂ ይምለሰልና። ኣብኡ ምስ እንምለስ እግዚኣብሔር ብብዙሕ ነገር ከሰንየና እዩ። ልኢኽና ኣይጎድለናን እዩ። ናቲ ዕዮ ክንሰርሕ ምስ ጀመርና ዕዮና ክሰርሕ እዩ። ሕጂ እኮ ዕዩ ገዲፍና ዕዮና ከመይ ገይሩ ክሰርሓልና ኮለን ንብል ከም እስራኤላውያን ኣብ ምድረ በዳ። ናቱ ቦታ ክትሕዝ ከለኻ ቦታና ክሕዘልና ናይ ግድን እዩ። ቦታና ከይሓዝና ከማን ክንደይ ነገር ገብረልና ኣሎ። ምሕረቱ ብዙሕ ስለ ዝኾነ። እታ ማሕበር ኣብ ጸሎት ትጸንዕ ነይራ። ካብ ዝገርመኩም ሲ መንፈስ ኣምላኽ ክምሉ ጸኒዖም ይጽልዩ ነበሩ ይብለና። ንማታትያስን ንዮስጦስን ክቕይርዎም ከለዉ ጸለዩ ይብለና። ገሊኦም ትፈልጡ ዲኹም እንዳተወገሩ ብእምኒ ይጽልዩ ነይሮም። እስጢፋኖስ ኣብ ምዕራፍ 7 ግብረ ሃዋርያት እንዳፈግእዎ ከለዉ ይጽሊ ነይሩ። በዓል ፊልጶስ ናብ ሰማርያ ከይዶም ይጽልዩ ነይሮም። ጴጥሮስ ኣብ እስር ቤት ተኣሲሩ ክቕተል እንዳተባህለ ከሎ እታ ማሕበር እያ ኣብ ውሻጠ ኮይና እንታይ ትገብር ነይራ? ትጽሊ ነይራ። ጳውሎስ ንጢሞቴዎስ እንታይ ኢሉ? በቲ ብኢድ ሽማግለታት ምንባር ዝተዋህበካ ጸጋሲ ዕሽሽ ኣይትበሎ ኢሉ። ትዓቢ ከም ዘለኻ ኣብ ኩሉ ሰብ እንታይ ግበር? ይፈለጥ። ትውስኽ ከም ዘለኻ ርእዮ ህይወትካ። ነዚ ነገር እንታይ ግበር? ርእስኻ ወፊ። ናይ እግዚኣብሔር ነገር እንተዘይወፊና ርእስና ናብ ቃልን ናብ ጸሎትን ናብ ሕብረትን እግዚኣብሔር ክልውጠና ኣይክእልን። እዝራ እንታይ እዩ ዝብለና ኣብ ምዕራፍ 7 ጥቕሲ 10? እዝራ ንቓል ኣምላኽ ንምምርማርን ንምንባርን ንምምሃርን ልቡ ኣዳልዎ፣ ሬዲ ኮይኑ። ሕዝ ግድፍ ኣይኮነን ናይ እግዚኣብሔር ነገር። ምስ ሓዝካዮ እንዳኸፈልካ፣ እንዳተለወጥካ፣ ሕዝ ግድፍ ተኾይኑ ኣይተንክፎ። ክነግረኩም፣ ተናኺፍካዮ ትኸይድ ተኾንካ ጽቡቅ ገይሩ እዩ ዘረኻኽበልካ። እግሪ እግርኻ እንዳጠሓስካ ምስ ከድካ ግን ንስኻ እንዳቐጥቀጥካዮ፣ እንዳተለወጥካ ኢኻ ትኸይድ። እንተሒዝካዮ መሓዝ ክኸውን ኣሎ። ኣብ ግብረ ሃዋርያት ምዕራፍ 13 መንፈስ ኣምላኽ እንዳጸለዩ ከለዉ ንባርናባስን ንጳውሎስን እንታይ ግበሩለይ ኢሉ? ፍለዩለይ። ይጽልዮም ነይሮም። ኣብቲ ዝኸድዎ ዝነበሩ ጉዕዞ ብምሉኡ ብጸሎት እዮም ዝኸዱ ነይሮም። ኣወይ ኣብ ጸሎት ጽኑዕ ዝኾነ ህይወት ነይርዎም። ናቱ ውጽኢት ክነግረኩም ዶ? ናይ ጸሎት ህይወት ስለ ዝነበራ እታ ማሕበርሲ ኣምላኽ ተኣምራትን ትእምርትን ይገብር ነይሩ። ጸሎት የለን፣ ሓይሊ የለን። ሓደ ኣገልጋሊ እንታይ ኢሉ ገሊጽዋ ነታ ኣብ ግብረ ሃዋርያት ዝነበረት ማሕበርሲ? ኮምፒውተር የብሎም፣ ካሜራ የብሎም፣ መንበሪ ገዛ የብሎም፣ ኤሌክትሪክ የብሎም፣ ፓወርፖይንት የብሎም፣ ጥዑይ ገዛ የብሎም፣ ጥዑይ መደቀሲ የብሎም፣ ናይ ጸሎት ሓይሊ ግን ነይርዎም ኢሉ። ኣፕሳይድ ዳውን ዝግልብጥ ንምድሪ፣ ናይ ጥልቂ ሓይሊ ዝገዝእዎ ቦታ ከይዱ ዝምንዝዕ ናይ ጸሎት ህይወት ግን ነይርዎም። ግብረ ሃዋርያት ትፈልጡ ዲኹም? ብጸሎት ተኣኪቦም እንዳጸለዩ ከለዉ ናይ እግዚኣብሔር ነገር ብሓይሊ ምስ ወረደ፣ ካብ ምዕራፍ 2 ጀሚሮም ትእምርትን ተኣምራትን ዝጀመሩ ክሳዕ ምዕራፍ 28 ኢና ብትእምርትን ተኣምራትን ክኸዱ ንሪኦም። ኣብ ምዕራፍ 3 እኮ ሓደ ካብ ማህፀን ኣዲኡ ዝማህመነ፣ ወላ ሓንቲ ክትገብሮ ዘይትክእል፣ ሕክምና ወሲድካ ክዕረ ዘይክእል፣ ብሩር ወርቂ የብልናን፣ ዘለና ሓይሊ ኣምላኽ ኣለና፣ ተንስእ። ንከባቢ 40 ዓመት እዩ ዕድሚኡ ነይሩ ይብለና። ኣብ ምዕራፍ 2 ድሕሪ እዛ ምዕራፍ ጥቕሲ 43 ከይድኩም ክትርእይዋ ከለኹም ሲ እግዚኣብሔር ኣምላኽ ብኢድ ሃዋርያሲ ብዙሕ ትእምርትን ተኣምራትን ይገብር ነይሩ ይብለና። ጎይታ የሱስ እኮ ትፈልጦ ዲኹም? ለይቲ ክጽሊ ሓዲሩ እዩ ዝብለና። ተመሊኡ መጺኡ ቀትሪ ክብል ግን ነይሩ። ደቂሱ ይብለናን እዩ። ይጽሊ ሓይሊ ምላእ፣ እግዚኣብሔር ከዓ ብሓይሊ ብኡ እንታይ ይገብር ነይሩ? ይግለጽ ነይሩ ማለት እዩ። ኣብ ምዕራፍ 5 ሲ ጴጥሮስ ንባዕሉ ጽላሎቱ ዝሓለፎ ሰብ ይፍወስ ነይሩ። ኣብ ምዕራፍ 6 እስጢፋኖስ ጸጋን ሓይልን ነይርዎ ብለና፣ ነቲ ኣብኡ ዝነበረ መንፈስ ክማጎትዎ ይከኣሉ። ናይ ጸሎት ሓይሊ ተሊካ እኮ መንፈስ ኣምላኽ ዋላ ምስ ዝተፈላለየ ሰብ ንወንጌል ኣራኺብካ ባዕሉ እዩ ጋይድ ገብረካ ዝጅምር። ከይተጨነቅካ ናይ እግዚኣብሔር መንፈስ ቃላት እንዳሃበካ ነቲ ሰብ ክረትዖ ይጅምር። እንዳ ቀርኔሌዎስ ገዛ ንዝክሮ ኢና፣ ጴጥሮስ ሮማዊ ነይሩ፣ ከመይ ገይሩ ከም ዝለወጦ። ኣብ ቀዳይ ሚስዮናዊ ጉዕዞ ጳውሎስ ከይና ክንሪኦ ከለና መናፍስቲ ዝገዝእዎ ቦታ መሰረት ዝገበሩሉ ማንም ሰብ ክንቕንቆ ዘይክእል ናይ ጥንቆላ ሓይሊ እዩ ዘፍርስ ነይሩ። ኣብ ግብረ ሃዋርያት ምዕራፍ 19 ብኢድ ጳውሎስ ብዙሕ ዝዓይነቱ ትምህርትን ተኣምራትን ገይሩ ብለና ኣብ ጥቕሲ 12። ኣብ ምዕራፍ 19 ኣብ ጥቕሲ 19 ከይድኩም ክትርእይዎ ከለኹም ከ ጠንቆልቲ ነይሮም። ከባቢ 50,000 ዝዋግኡ መጽሓፍቲ ናይ ጥንቆላ ከንድድዎ ከለዉ ኢና ንርኢ። ኣብ 16 ጠንቋሊት ነይራ፣ እግሪ እግሮም እንዳተኸተለት ተጨንቖም። ዴሪክ ፕሪንስ ነጊረኩም ነይረ ቅድሚ ሕጂ። ንዓ እኳ ቢሾፕ ምገበርናያ ነይርና ሕጂ። በዓል ጳውሎስ ግን ናይ ጸሎት ሓይሊ ስለ ዝነበሮም ካበየናይ መንፈስ ምዃኑ ላልዮሞ ማለት እዩ። ሕጂ ኮስ ኢልካ ኢኻ ትግፍጥ፣ ናይ ጸሎት ሓይሊ ስለ ዘየለ። ኣብ ማእከልና እኮ ዝተኣሰሩ እዮም ዘለዉ። ውፅእ ዝበሉ ክመፁ ከለዉ ምሽ ንርኢ ኢና ኣብዚ ማሕበርና ብዙሕ ነገር ይኸውን ማለት ብኸፊሉ ማለት እዩ። ጸሎት ብዙሕ ነገር እዩ ዝገብር። እታ ግብረ ሃዋርያት ዝነበረት ማሕበር ከኣ ብጸሎት ዝተሰነየት ማሕበር እያ ነይራ። ኣብ ጸሎት ጸኒዓ ትነብር ዝነበረት ማሕበር እያ። ጸሎት የለን፣ ኩሉ ሕንፍሽፍሽ እዩ። ገዛኻ ሕንፍሽፍሽ፣ ኣገልግሎትካ ሕንፍሽፍሽ። ምኽንያቱ ነቲ ካልእ ሓይሊ ጌት ኢኻ ትኸፍተሉ። ኣብ ሲኦል ዝመኸሮ ብዛዕባኻ ኢዝሊ ንኽፍጽሞ ኣብ ህይወትካ ይቐለሉ ማለት እዩ። ኣጽዋር ውግእና ንምፍራስ ጽኑዕ ዕርድታት ኣብ ቅድሚ ኣምላኽ ብርቱዕ እዩ። ብስጋ ኣብዚ ኮፍ ኢልኩም እንተለኹም እግዚኣብሔር እትይዎ ዘሎ ኣብ ውሽጥኹም ዲናሙስ ዝኾነ ሓይሊ ግን ንክንደይ ዝተኣሰሩ ሓኻይም ክፈትሕዎ ዘይክእሉ ሽግር ክፈትሕ ዝኽእል ሓይሊ እዩ። ኣብ ግብረ ሃዋርያት ዲናሙስ ኢልዎ ኣሎ። ሓይሊ ከነቓንቕ ዝኽእል ሞተር ኢልዎ ማለት እዩ። ሞጎስ ኣምላኽ ምስኦም ነይሩ። ናይ ጸሎት ህይወት ተሊካ እግዚኣብሔር ኣብ ኩሉ ቦታ ሞጎስ ዝበካ። ሳሙኤል ኣብ ቅድሚ ኣምላኽን ኣብ ቅድሚ ሰብን እንታይ ነይሩ? ሞጎስ ነይርዎ ብለና። እዞም ማሕበርሲ ብጀካ ሳንሂድሪን እቶም 70 ሊቀ ካህናት ሰደቃያን ፈሪሳውያን እንተዘይኮይኖም እቲ ህዝቢ ይፈትዎም ነይሩ እዩ። እቲ ህዝቢ ብጣዕሚ እዩ ዘፍቅሮም ነይሩ። ኣብቲ ህዝቢ እግዚኣብሔር ሞጎስ ሂብዎ። እቶም ኣብ ስልጣን ዝነበሩ ግን ፈሊጦም ገብርዎ ስለ ዝነበሩ ኣንጻሮም ክኸዱ ከለዉ ኢና ንርኢ ማለት። እታ ማሕበር ከ እንታይ ትገብር ነይራ? ትዓቢ ነይራ። ኣብ ጸጽባሕ እንታይ ትገብር ነይራ? ነፍሲ ትውስኽ ነይራ። ናይ ጸሎት ህይወት ስለ ዝነበራ እታ ማሕበር ኩሉ ግዜ ኣብቲ ማሕበር ሓደሽቲ ነፍሳት ኣይጠፍኡን እዮም። ኣብ ካልእ ቦታ ከይዶም ከዓ ማሕበር ሰሪቶም ናብ ካልእ ቦታ እንታይ ይገብሩ ነይሮም? ይኸዱ ነይሮም ማለት። ሕጂ እኳ ጸሎት እኮ ስለ ነፍሲ ጸሎት የለን። እዞም ኣብዚ ዘለና ብቪዛ ቃለሰና፣ ካልእ ኣብ ካልእ ዓዲ ዘሎ ኸ ነናቱ ቁልፊ ገይሩሉ፣ በቃ ነናቱ መትሓዚ እግዚኣብሔር ገስጾ። እግዚኣብሔር ነቲ ዕዮ ዝዓዩ ክንጽሊ ከም ዘለና ማቴዎስ ምዕራፍ 9 ነጊርና ኣሎ። ስለ ነፍሳት ክንጽሊ ከለና እግዚኣብሔር ኣብ ጸጽባሕ ኣብ ማሕበር እንታይ ክገብር ይኽእል እዩ? ነፍሳት ክውስኽ ይኽእል። ንገለገለ ሰባት ክምስክረሎም ከሎሲ ስለ ከምዚ ሃገር ዝጽልዩ ዝነበሩ፣ ዝነብዑ ዝነበሩ ንብዓቶም ክደርዘሎም እየ ይብል። ከውርሶም እየ ካብሎም። ከየብኮሩ በቃ ይጽልዩ። ኣብ ሕብረት ከ እንታይ ክንገብር ኣለና? ክንጸንዕ ኣለና ማለት። ኦኬ፣ ሓደ ነገር ክነግረኩም። ኣብ ሕብረት ተዘይመጺና ነንሕድሕድና ክንደጋገፍ ኣይንክእልን ኢና። ኣብ ሕብረት ኢና ንዓቢ። ኣነ ሆምሴል ኣብ ህይወተይ ብዙሕ ይለዊጥኒ። ስቲል ከዓ ልውጠኒ ኣሎ ኣብ ሆምሴል ክኸይድ ከለኹ ማለት። ኣው ደኺመ ተመጽየ ገሊኦም ኣሕዋት ሓንቲ ቃል ዝዛረቡ እሞ ብድድ ትብል። ኣብ ገለ ቦታ ደኺምካ ትጸንሕ እሞ ገሊኦም ሰባት ድኻምካ እግዚኣብሔር ይገልጸሎም እሞ ይጽልይልካ ትትስእ ማለት እዩ። ካብቲ ሕብረት ተወጺኻ ሓደገኛ እዩ፣ ኣይትዓብን ኢኻ። መዝሙር ዳዊት 133፣ ኣሕዋት ሓቢሮም ክነብሩ ክንደይ ሰናይን ጥዑምን እዩ። ኣብኡ እዩ እግዚኣብሔር በረኸት ኣዚዙ። ኣብዚ ናይ ሓሙስ ክትመሃር ከለኻ በቃ ሓደ ክዛረብ ከሎ ወፂ ኣብ ገለ ትጸንሕ ምሽ ይመልሰካ ይግስጸካ በቃ። ወይ ካብ ገለ ቦታ እምነትካ ተፈቲኑ ጸንሕ እሞ ገለ ቃል ምስ ተዛረቡ ገጥ ትብል ማለት እዩ። እንተ ወፂኻሉ ግን ይፈልየካ እዩ፣ ይኣልየካ። በይንኻ ክረኽበካ ስለ ዝደሊ። ሽዑ ይሀውትተካ። እምሮኻ ተተቋጻጺርዎ ኸዓ በቃ። ወረገ ገለ ሓሳብ ስሎ ምስ ሓዘካ ንዓመታት ይኸይድ። ምልቓቕ ያቤካ። ኣብኣ ጥራይ ኮለል ትብል። ኣብኡ ኢና ነንሓድሕና ጾር እንታይ ንገብር? ንጻወር። ብቐዳማይ ምስ ናይ በዓል ሳሚ ሆምሴል ፌሎውሺፕ ጌርና። ክንደይ ደስ ዝብለካ። ኣብኡ ትራኸብ። እቲ ብሓንሳብ ኮንካ ትገብሮ ነገራት ንባዕሉ ሲ እግዚኣብሔር ኣብ ማእከል ኣሎ። ይመጽእ ያው መንፈሱ የፍስስ እዩ። ሕብረት ገገዲፍካ ተይልካ ግን ድሓር እንታይ ገይሩ ከረዳእኩም ይመሲልኩም? ሊቅ ዝዓበኻ ገይሩ ከረዳእካ እዩ። ምንም ነገር ከም ዘየለካ። ስለዚ ኣብ ሕብረት እንታይ ክንገብር ኣለና? ክንኣምን ኣለና። ገለ ከሎ በቃ ክጽልዩ ጸኒሖም መጺኦም ሲ ሓንቲ ቃል ድርብይ ኣቢሎምልካ ከዱ። ለይቲ ምድሪ ገፍገፍ ኣቢልካ ከብኬካ ዝሓደረ መጺሓ ኸዓ ከምሳ ብድድ ገጥ ትብል። ከምዚ መርፍእ በቃ። ሕብረት ኣይንግደፍ። ኣብኡ ኢና ናይ ኣሕዋትና ጸጋ ንባዕሉ ንቀባበል። ኣብኡ ኢና እዞም ኮፍ ኢልኩም ብዙሕ ጸጋ ኣለኩም። ንዓና ዝጠቅም ካባና ኸዓ ትጥቀምዎ ማለት እዩ። ጳውሎስ ዝኣክል ከማንሲ ኩሉ ነገር ርእዩ ብዙሕ ነገር ዝፈለጠን መንፈሳውነት ዝተረድኦ ሰብሲ ንሰብ ሮሜ ደብዳቤ ክጽሕፈሎም ከሎስ ሓደ ነገር ተዛሪቡ። እቲ ኣባይ ዘሎ ጸጋ ንዓኹም ክጠቕመኩም፣ እቲ ናትኩም ከኣ ንዓይ ክጠቕመኒ ክመጽእ እየ ኢሉ። ምኽንያቱ በይኑ ሓንቲ ክገብር ከም ዘይክእል ይፈልጥ እዩ። ምኽንያቱ ኣካል ክርስቶስ በይንኻ ተፈሊኻ ትገብሮ ሕብረት ወይ ማሕበር ኣይኮነን። እስከ ረእዮ፣ ዓይኒ ወፂኡ በይነይ ክኸውን እየ ገለ ተዝብለንስ ምረኣኹም ነይረ ዶ ንዓኹም? እግሪ ኣይዲባን ኢኻ እዛ ስቴጅ ገለ ተትብለን ምደየብኩ ነይረ ዶ ንዓኹም? ተዋሂዶም እዮም ግን ናብዚ ምፅኦምን። ንመጀመርያ ግዜ ቅዱስ ቁርባን ዝወሰዱሉ ቦታ እዩ እዚ። ከምቲ ብቐዳይ ዝወሰድናዮ፣ ሓቢርና ቅዱስ ቁርባን ክንወስድ ከለና፣ ተነሲሕና፣ ተመሊስና፣ ምስ ሓውና ዘለና ነገር ወዲእና ክንወስዶ ከለና፣ እግዚኣብሔር ዘፍስሶ ጸጋ ኣለዎ። ምኽንያቱ ቃሉ ከምኡ ስለ ዝብለና፣ እቲ ዝገበረልና ኣብ መስቀል እንዳዘከርና፣ ካብ ናይ ሰይጣን ማእሰርቲ መንዚዑ ኣውፂእና። ንዑ እንታይ ንገብሮ? ብቅዱስ ቁርባን ንዝክሮ ማለት። ስለዚ እንታይ ክምሕፀነኩም ደሊ መሲልኩም? እቶም ኣብ ሆም ሴል ዘየለና፣ እቶም ሓሙስ ሓሙስ ኣብ ዘይንመጽእ፣ ገለ ዳይት ክጎለና እዩ መወዳእታ። ሕጂ ዘይክርዳእና ክእል ይኸውን እዩ። እንዳወሰኽና ዕድመ ምስ ከድና ግን ኣብ ኣካላትና ዝጎድል ነገር ክመጽእ እዩ። ኣብዚ ሰለስቲኡ እዚ ጸኒዕና እንተሒዝናዮ ግን እግዚኣብሔር ኣብ ኩሉ፣ ብኩሉ መኣዝን እንዳዓበየና ክኸይድ እዩ። ዋላ ምትራፍ እኮ ንባዕሉ ከማን እኮ እቲ ጸጋኻ ኣሕዋትካ ከይጥቀምሉ ኢኻ እኮ ትገብር ዘለኻ። ኩሉ ሰብ ኣለዎ። እግዚኣብሔር ሲ መሰድሓነና ሲ ነናትና፣ ነፍሲ ወከፍ ውህበት ሂቡ ኣሎ ማለት። ኩሉ ክንቀሳቐስ ከሎ እዩ ነንሕድሕዱ እንታይ ዝገብር? ዝጋጣጥም ማለት። እንተተፈሊና ክፈልየና እዩ። ድሕሪ ህይወትና ናብ ምንታይ ክልውጦ እዩ? ናብ ሃይማኖት። እቲ ዝነበርናዮ ቀደም ማለት። ብመንፈስ ዘይቃጸል መንነት እናሓዝና ኢና ንኸይድ። ኣምላኽ ይመስገን፣ ናይ ሎም መልእኽተይ እዚ እዩ። ኣጽኒዕና ክንነብረሉ ዘለና ህይወት እዚ እዩ። ቀዳማይ ብትምህርቲ ሃዋርያት ክንጸንዕ ኣለና፣ ካልኣይ ኣብ ጸሎት ክንጸንዕ ኣለና፣ ሳልሳይ ኣብ ሕብረት ክንጸንዕ ኣለና። ነዚ ኣካይዳ እዚ ኣብ ህይወትና እንተተኸቲልናዮ፣ እግዚኣብሔር ኣብ ህይወትና ብብዙሕ ነገራት ክግለጽ ክጅምር እዩ። እግዚኣብሔር ዝተመስገነ ይኹን። ክንጽሊ ኢና። እግዚኣብሔር ቃልካ ክንጸምእ ርድኣና ንበሎ። መንፈስ ቅዱስ፣ ኣቦታትና እዚ ነገር እዚ ስለ ዝተኸተሉ እዮም ከቢርካሎም። ናይ እግዚኣብሔር መንፈስ ንቓል ዝጸምእ ሸውሃት ሃበና፣ ንጸሎት ዝጸምእ ሓይሊ ሃበና። ኣብ ዮሃንስ ምዕራፍ 15፣ "ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ፣ ንስኻትኩም ከኣ ጨንፈር ኢኹም፣ እቲ ኣባይ ዝጠብቕ ፍረ ይፈሪ" ኢሉ። ኣብ ሕብረት ኣሕዋት ክንመጽእ ርድኣና ንበሎ ናይ እግዚኣብሔር መንፈስ። ብሩኽ መንፈስ ቅዱስ ንደልየካ ኣለና። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። መንፈስ ቅዱስ። ብሩኽ መንፈስ ቅዱስ ንደልየካ ኣለና። ሓይሊ ሃበና ክንብሎ ኢና ናይ እግዚኣብሔር መንፈስ። ብሩኽ መንፈስ ቅዱስ። ቅዱስ። ኦ መንፈስ ቅዱስ። ኦ መንፈስ ቅዱስ። ኦ መንፈስ ቅዱስ። መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ። የእግዚአብሔር መንፈስ። ኦ መንፈስ ቅዱስ። ናይ እግዚኣብሔር መንፈስ። ኦ መንፈስ መንፈስ ቅዱስ እንደልየካ ኣለና። ናይ እግዚኣብሔር መንፈስ እንደልየካ ኣለና። ኣብ ልዕሊ ማያት ትዝንቢ ዝነበርካ ናይ እግዚኣብሔር መንፈስ እንደልየካ ኣለና። ናይ እግዚኣብሔር መንፈስ፣ ሰማይ ምድሪ ይከፈት። ናይ እግዚኣብሔር መንፈስ፣ ንበሳልኤል ጥበብ ዝሃብካዮ ናይ እግዚኣብሔር መንፈስ፣ እግዚኣብሔር ነዚ ጉባኤ እዚ ግዝኣዮ በኢየሱስ ስም፣ ብክርስቶስ ኢየሱስ ስም። እግዚኣብሔር ኣብ መንፈስካ ንደሊ ኣለና። ናይ እግዚኣብሔር መንፈስ፣ ብሩኽ መንፈስ ቅዱስ። ቅዱስ፣ ምርሓኒ፣ ምርሓኒ፣ ምርሓኒ። ኣሜን። ምርሓኒ፣ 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 ጎይታዬ፣ ምርሓኒ። ምርሓኒ ፍቓድካ ምግባር ክካለኒ። ምርሓኒ እዚዩ ድሌተይ ክትመልከኒ። ኣሜን። ምርሓኒ ፍቓድካ ምግባር ክካለኒ። ብሩኽ መንፈስ ቅዱስ፣ ናይ ወንጌል ሓይሊ ይኹን ኣብ ማሕበር እግዚኣብሔር ኣብ ድሌተይ ናይ ጸሎት ሓይሊ ይኹን ክትመልከኒ። ኦ መንፈስ ቅዱስ፣ ኦ መንፈስ ቅዱስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ንደልየካ ኣለና ብክርስቶስ ኢየሱስ ስም። ኣብ ልዕሊ ማያት ትዝንቢ ዝነበርካ ናይ እግዚኣብሔር መንፈስ፣ ንበሳልኤል ጥበብ ዝሃብካዮ፣ ንዮሴፍ ጥበብ ዝሃብካዮ ናይ እግዚኣብሔር መንፈስ፣ ሓሳብካ ተረዳእና ናይ እግዚኣብሔር መንፈስ። ንደልየካ ኣለና ብሩኽ መንፈስ ቅዱስ። ኤላላላላላ ስቶየኪያ ፖንቶ። ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ። ንደልየካ ኣለና ናይ እግዚኣብሔር መንፈስ። ጰራቅሊጦስ፣ ጰራቅሊጦስ ንደልየካ ኣለና ናይ እግዚኣብሔር መንፈስ። ናይ እግዚኣብሔር መንፈስ ኢድካ ትዘርጋሕ። ናይ እግዚኣብሔር መንፈስ። ኦ መንፈስ ቅዱስ። ንኢያሱ ንክመርሕ ሓይሊ ዝሃብካዮ ናይ እግዚኣብሔር መንፈስ። ክዋጋእ ዝገበርካዮ ናይ እግዚኣብሔር መንፈስ። ንኦታንኤል ዝገዛእካዮ ናይ እግዚኣብሔር መንፈስ። ንኤልዩድ፣ ንባላቅ፣ ንዲቦራ። ናይ ምድሪ ክሽነተይ። ናይ እግዚኣብሔር መንፈስ፣ ብሩኽ መንፈስ ቅዱስ ፍቓድካ ከገልግል ኣምላኸይ። ኣሜን። ኤላ ፓስታ ኤላላላላ። ሰናይ ገድሊ ናይ እግዚኣብሔር መንፈስ፣ እምነት ናይ እግዚኣብሔር መንፈስ፣ ናይ እግዚኣብሔር ናብ መንፈስ። ክብሪ ክሓልፍ ንጎይታ ካብ ንዓኻ ኣስሚረ። መንፈስ ቅዱስ ኣብዛ ናይ ምድሪ ክሽነተይ። ብሩኽ መንፈስ ቅዱስ። ፍቓድካ ከገልግል ኣምላኸይ። ሰናይ ገድሊ እምነት ተጋዲለ። መንፈስ ቅዱስ፣ ንዓኻ ከገልፍ ንዓኻ ኣስሚረ። ኤላስቶየ ፓንታ። ብሩኽ መንፈስ። ዓዲካን እንዲኻ ከገልግል ንዓኻ። ኣሜን። ዓዲካን ብደምካ ከገልግል ፍቓድካ። ናይ እግዚኣብሔር መንፈስ እንደልየካ። ዓዲካን እንዲኻ ከገልግል ንዓኻ። ዓዲካን እንዲኻ ከገልግል ፍቓድካ። ትዘርጋሕ ናይ እግዚኣብሔር መንፈስ ኣብ ልዕሊ እዚ ህዝቢ ኢድካ ትዘርጋሕ። መንፈስ ኣብ ልዕሊ ኢድካ ትዘርጋሕ ናይ እግዚኣብሔር መንፈስ። ነቦታትና ሓይሊ ዝሃብካዮ ናይ እግዚኣብሔር መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኣብዚ ህዝቢ ኢድካ ይዘርጋሕ እግዚኣብሔር ኣብ። ኣብዚ ማሕበር ኢድካ ይዘርጋሕ በኢየሱስ ስም እግዚኣብሔር ኣብ። ሰማያት ይከፈት እግዚኣብሔር ኣብ። ኢድካ ትዘርጋሕ እግዚኣብሔር ኣብ። ጉባኤ ተቆጻጸሩ ናይ እግዚኣብሔር መንፈስ። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ። መንፈስ ቅዱስ፣ ብሩኽ መንፈስ ቅዱስ። ኤላስቶ የፓንታ የስታ ኤላላላላስቶ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ቃል ጥበብ፣ ቃል ፍልጠት ትህብ ናይ እግዚኣብሔር መንፈስ። ምልላይ መናፍስቲ ትህብ ናይ እግዚኣብሔር መንፈስ። ግብሪ ሓይሊ ክንገብር ትገብረና ናይ እግዚኣብሔር መንፈስ። ንክርስቶስ ካብ ምዉታን ዘተንሳእካ፣ ነቦታትና ዝገለጽካሎም ናይ እግዚኣብሔር መንፈስ። ንደልየካ ኣለና። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ። መንፈስ ቅዱስ፣ ብሩኽ መንፈስ ቅዱስ፣ ንደልየካ። ምርሓኒ፣ ምርሓኒ፣ ምርሓኒ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ጰራቅሊጦስ፣ ናይ እግዚኣብሔር መንፈስ ንደልየካ ኣለና። ምርሓኒ፣ ምርሓኒ ፍቓድካ ምግባር ክከኣለኒ። ምርሓኒ፣ እዚ እዩ ድሌተይ ክትመልከኒ። ምርሓኒ ፍቓድካ ምግባር ክከኣለኒ። ምርሓኒ፣ እዚ እዩ ድሌተይ ክትመልከኒ። ግዝኣኒ ፍቓድካ ምንባር ክከኣለኒ። ግዝኣኒ፣ እዚ እዩ እቲ ባህገይ ክትመልከኒ። ኦ መንፈስ ቅዱስ፣ ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ካብ ስልጣን ጸልማት ናብ ዘገርም ፍቁር ወድኻ መንግስቲ ዘእተኻና። ኣምላኽ፣ እዛ ዓለም እዚኣ የዕዊርና ከሎ፣ እቲ ካብ ጸልማት ብርሃን ይብራህ ዝበለ፣ ነቲ ምስሊ ወዱ የሱስ ክርስቶስ ኣብ ልብና ኣብርሆ ተባሂሉ ተጻሒፉ ከም ዘሎ፣ ወድኻ ክንፈልጥ፣ ኣምላኽ ሓቂ ክንፈልጥ፣ ካብ ጣዖት ዘውጻኻና እግዚኣብሔር፣ ክመጽእ ኢልና ንጽበ ዘለና ሰብ ተስፋ ዝገበርካና፣ ነደንግጽ ፍጡር ዘይገበርካና እግዚኣብሔር ኣቦ፣ ስለዚ ዝደገፍካና፣ ስለ ዝረዳእካና ነመስግነካ ኣለና። ሕጂ እውን እግዚኣብሔር ኣቦታትና እዚ ነገር እዚ ስለ ዝተኸተሉ እዮም ኢድካ ምስኦም ነይራ። ንሕና እውን እግዚኣብሔር ኣብ ዘመንና ነቲ ናቶም እግዚኣብሔር ኣቦ ዝገበርዎ ዝተኸተልዎ ህይወት ቅዲ ንዕኡ ሒዝና ክንከይድ እግዚኣብሔር ኣቦ መንፈሳዊ ኣዒንትና ክኽፈት ንጽሊ ኣለና። ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ ብፍልጠት ብጥበብ ክትረድኣና ንጽሊ ኣለና። መንፈሳዊ ጥበብ ክትበና ንጽሊ ኣለና። ክንዓቢ ክትረድኣና ንጽሊ ኣለና። ሓሳባትካ ክርድኣና ንጽሊ ኣለና እግዚኣብሔር ኣቦ። ኣብዚ ምድሪ እግዚኣብሔር መጻእተኛ ኢና፣ ስደተኛ ኢና፣ ከየድቲ ኢና። ሓሳብካ ከይሰራሕና እግዚኣብሔር ኣቦ፣ ዘመንና እግዚኣብሔር ኣቦ፣ ኣብ ናትና ሓሳብን ኣብ ናትና ድሌትን ወዲእና ከይንና እግዚኣብሔር ኣቦ፣ ኣብኡ ምስ ከድና ከይንሓፍር ክትረድኣና ንጽሊ ኣለና። ኣብ ምጽኣትካ ከይንሓፍር ክትድግፈና ንጽሊ ኣለና። ሰማያት ይከፈተልና እግዚኣብሔር። ከምቲ ነቦታትና እግዚኣብሔር ሰማያት ከፊትካ እግዚኣብሔር ዝረዳእካዮም፣ ሰማያት ክኽፈተልና ንጽሊ ኣለና። መሰዊና ይተሓደስ እግዚኣብሔር። ናይ ወንጌል ህይወትና ይተሓደስ እግዚኣብሔር። ናይ ቃል ህይወትና ይተሓደስ እግዚኣብሔር። ዝደኸምናዮ ዘበለ ኩሉ እግዚኣብሔር ጉልበት ክኾነልና ንጽሊ ኣለና። ዘለናዮ መመሊስና ክንውስኽ ክንፋጠን ክትረድኣና ንጽሊ ኣለና እግዚኣብሔር። ካብ ክፉእ ምግባር፣ ካብ ንዓኻ ምሕዛን፣ ካብ ዓለማውነት ምግባር እግዚኣብሔር ኣቦ፣ ካብ እስኻ ትጉየሉ ህይወት ክትባልሃና ንጽሊ ኣለና። እግዚኣብሔር እስኻ ትሕጎሰሉ ህይወት ክንምርምር ክንነብሮ ክትረድኣና ንጽሊ ኣለና። እግዚኣብሔር ዝተምሃርናዮ 30፣ 60፣ 100 ክፈሪ ንጽሊ ኣለና። ጸላእ ጽድቂ ዝኾነ ዝተምሃርናዮ ዘበለ ከረስዕ ክለቅም ዝወጽእ ብሽም የሱስ ክርስቶስ ናዝራዊ ንቃወሞ ኣለና። እግዚኣብሔር መዓልትና ንስኻ ተረከቦ፣ ሓዳርና ንስኻ ተረከብ፣ ደቅና ንስኻ ተረከብ፣ መጻኢና ንስኻ ተረከብ፣ ዘመንና ንስኻ ግዛዮ እግዚኣብሔር ኣቦ። ንስኻ ዝገዛእካዮ ሰብ ኣይከስርን እዩ። ንስኻ ዝተቖጻጸርካዮ ሰብ እግዚኣብሔር ኣቦ ኣብ ምድረ በዳ ኮለል ኣይብልን እዩ እግዚኣብሔር። ከምቲ ንካሌብ እግዚኣብሔር ኣቦ ብሉጽ መንፈስ ዝነበሮ እግዚኣብሔር ኣቦ፣ ሓሳብካ ዝተረድአ እግዚኣብሔር ኣቦ፣ እዚ ህዝቢ እዚ ኣነ እግዚኣብሔር ሓሳብካ ክንርዳእ ክትረድኣና ንጽሊ ኣለና። እግዚኣብሔር ካብ ሓሳብካ ምስሓት ክትባልሃና ንጽሊ ኣለና። ከምቲ እግዚኣብሔር ሓሳብካ ስሒቶም ኣብ ምድረ በዳ ዝወዳእካዮም ዝጓሃኻሎም እግዚኣብሔር ኣቦ፣ ካብኦም ክንመሃር ክትረድኣና ንጽሊ ኣለና። ከምቲ ዳዊት ፍቓድ ኣምላኽ ሰሪሑ ዓረፈ ተባሂሉ ተጻሒፉ ከም ዘሎ እግዚኣብሔር ኣቦ፣ እግዚኣብሔር ሓድሽ ነገር የለን ኣብዚ ምድሪ። ሓድሽ ነገር ሓሳብካ እዩ። ሓድሽ ነገር ፍቓድካ እዩ እግዚኣብሔር። የዒንቲ ልቦናና ክኽፈት እግዚኣብሔር ኣቦ፣ ክንፈልጠካ እግዚኣብሔር ኣቦ፣ ክንርእየካ እግዚኣብሔር ኣቦ፣ ኣብ ልብኻ ዘሎ ሓሳብ ፈሊጥና እግዚኣብሔር ናብ ምድሪ ከነምጽኦ ክትረድኣና ንጽሊ ኣለና። ጉልበት ኩነና እግዚኣብሔር፣ ሓይሊ ኩነና እግዚኣብሔር፣ ጸጋ ኣፍስሰልና እግዚኣብሔር፣ ርድኣና እግዚኣብሔር ኣቦ፣ ጠሓስቲ ግበረና እግዚኣብሔር ኣቦ። እግዚኣብሔር ናይ ጸሎት ጉልበትና እግዚኣብሔር መመሊሱ ይተሓደስ እግዚኣብሔር። ውሽጥና ብመንፈስ ይቃጸል እግዚኣብሔር። ብመንፈስ ተቓጸሉ ንእግዚኣብሔር ኣገልግሉ ተባሂሉ ተጻሒፉ ከም ዘሎ እግዚኣብሔር ውሽጥና ብመንፈስ ክነድድ ንጽሊ ኣለና እግዚኣብሔር። ናይ እግዚኣብሔር መንፈስ ንደልየካ ኣለና እግዚኣብሔር ኣቦ። ናይ እግዚኣብሔር መንፈስ ንደልየካ ኣለና። ጉልበት እትህብ ደው ተብል ናይ እግዚኣብሔር መንፈስ፣ ብጽድቂ ተንብር ናይ እግዚኣብሔር መንፈስ፣ እትልውጥ ካልእ ሰብ ትገብር ናይ እግዚኣብሔር መንፈስ ንደልየካ ኣለና። እግዚኣብሔር ነዚ ማሕበር እዚ መንፈስካ ይከፈተሉ እግዚኣብሔር፣ ሰማያት ይከፈተሉ እግዚኣብሔር ኣቦ። ከምቲ እግዚኣብሔር መቕደስ ክዕጠን ከሎ እግዚኣብሔር ክብርኻ ምስ ወረደ እግዚኣብሔር ሰባት ክሳዕ ምዕጣን ዝኾኑ እግዚኣብሔር በኢየሱስ ስም እግዚኣብሔር፣ እግዚኣብሔር እዚ ማሕበር እዚ መንፈስካ ይፍሰሶ እግዚኣብሔር። ኣብ ልዕሊ ማያት ትዝንቢ ዝነበርካ ናይ እግዚኣብሔር መንፈስ፣ ምዉታን ዘተንሳእካ ናይ እግዚኣብሔር፣ ትእምርትን ተኣምራትን ዝገበርካ ናይ እግዚኣብሔር መንፈስ፣ ኣብ ኣሕዋተይ ዘሎ ጸጋ ይከፈት በኢየሱስ ስም። ኣብ ኣሕዋተይ ዘሎ ጸጋ እግዚኣብሔር ኣቦ ንማሕበር እግዚኣብሔር ኣቦ ዝጠቅም ኮይኑ ይውጻእ በኢየሱስ ስም። ኤላላላስቶ የፓንታ የስታ ኤላላላ ኤላላላንቶ የኪያስታ ኤላላላ ኤካንቶ የስታ ኤላላላ። ናይ እግዚኣብሔር መንፈስ ጵራቅሊጦስ ንክርስቶስ ካብ ምዉታን ዘተንሳእካዮ ኤፓንቶ የሄላላላንቶ ኤካፓላላላስቶ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሓይሊ ትህብ ናይ እግዚኣብሔር መንፈስ፣ ሓይሊ ትህበና ናይ እግዚኣብሔር መንፈስ። ኤላላላስቶ የፓንቶ የላላ ኤካፖ የላላላስቶ። ናይ እግዚኣብሔር መንፈስ፣ መንፈስ ቅዱስ፣ ነቦታትና ዘወዳእካዮም ናይ እግዚኣብሔር መንፈስ፣ ጉልበት ዝሃብካዮም ናይ እግዚኣብሔር መንፈስ፣ ሞትን ትንሳኤን ክዛረቡ ሓይሊ ዝሃብካዮም ናይ እግዚኣብሔር መንፈስ። ኤላላላስቶ የፓንቶ የስታ ኤላላላንቶ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሰማያት ይከፈት በኢየሱስ ስም። ሰማያት ይከፈተልና በኢየሱስ ስም። እግዚኣብሔር ዝልውጥ መንፈስካ እግዚኣብሔር፣ ንሳውል ዝለወጦ መንፈስካ እግዚኣብሔር፣ ንዳዊት እግዚኣብሔር ዝለወጠ መንፈስካ እግዚኣብሔር፣ ቀተልቲ ጥዑያት ሰባት ዝገበረ መንፈስካ እግዚኣብሔር ኣቦ። ኤላላላስቶ የፓንታ ኤካስቶ የፓ ኤላላላንቶ ኤላላላንቶ የኪያስታ ኤላላላንቶ። ጵራቅሊጦስ ደጋፊና ዝኾንካ ናይ እግዚኣብሔር መንፈስ። ኤላላላስቶ የኪያቶ የፓንቶ የካስታ የላላላላስቶ።